ሰላም አብ ወወልድ ወመንፈስ ቅዱስ መከሰ መጽሩ ወአፍዛሬ ፍቅር አለክስነ ማርያም ደንጎረት አምላክ ወዘረየር ሀቅ ምን ነው ምን ነክርልኩም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ መስዋዕት ዘሰርክ ዘነገረ መክዚኖ አምላክ ነው መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ወእምቅድመ ርኩሰ ሰማያት ሳህሉ ወምሕረቱ ይሃሉ ምስለ ኩነት በክርስቲያን ምስለ ነፍሳት አግብርቲሁ ወአእማቲሁ ለዓለመ ዓለም አሜን። ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት የተንሥአ እሙታን አመ ሣልስት ዕለት ዐርገ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ወተሳሃለነ እግዚኦ ስብሐት ለእግዚአብሔር ጎይታ ንዓኻ ኩሉን ዝፈጠርካ ንዘይትረአ ኣምላኽ ብኩለንተናና ነምልኸካ ኣለና። ኦንን ኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነብሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብኒ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ ንስኻ ብዘይቋርፅ ምስጋና ባሕልቕ ሰራዊት መላእኽቲ ትምስገን ኢኻ። ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍ ብርሃን ዋ ተስፋኻና ንዓኻ ምስጋናን ክብርን ቅድስና ንቐርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ንብል ህዝብኻ ንዓኻ የመስግኑ ኣለዉ። ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብቲ መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድ ንዓኻ ነመስግን ኣለና። ቀዳማይ በኹርና ኣብ ቃል ነዞም እንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘይበላሽዩ ወሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትብ ንመላእኽቲ ከመስግንዎ ዘፍትዎም
ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነታባና ዝነበረ መዝገብ ጽልመት ኣሕሪቕካ ብፍቓድ ኣቦኻ ብርሃ ካልና ካብ ማዕሙቕ ጸልማት ናብ ብርሃን ኣውፃኻና ካብ ሞት ኣድሒንካ ህይወት ኣብካልና ካብ ባርነት ሓር ኣውፃኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ቐረብካና ብወንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዝቐረብካና ስለዚ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዕ ኸነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ ምሳቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስቲ ናይ ዘለኣለም መንግስትኻ ዝምስጋና ዝንሳልሳይ ግዜ ካብ ኣፍና ነቕርብ ኣሎና ኩሉ ፍጥረት ድማ ብመርዓድ መንፈስ ፍርሃትን የመስገነካ ኣሎ ኦ ኩሉ ነፍሲ ዝፈርሆ ኩሎም ነብሳት ተጻድቃን በኣኻ ጸኒዖም ዝነብሩ መሓዝቲ ዘምጽዎም ማሕበላት ካባና ዘዳእኻ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቶም ናብ ባሕሪ ዝጭነቑ ተድሕን ነቶም ኣብ ጽኑዕ ምድረ በዳ ዘሎ ምስኣቶም ብጸጋኻ ትሐዊ ነቶም ኣብ ጽኑዕ ማእሰር ዘለዉ ብጸጋኻ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ዝበኺን ዘናዝዞም ነቶም ጻመው ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመለስን ዘርሕቕ ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ነመስግንን ንዓኻ ንውድስን ኣለና በኣኻ ድማ ማሕደር ህይወት ምን ተኽልዕርፍ በኣኻ ሚና ፍቓድካ እናገበርና ብትእዛዝካ ከምንመላለስ ግበረና ኦ ጐይታ ንኹሉ ንኣሽቱን ንዓበይትን ንመማሓደርን ህዝብን ንጓሳን ነመጓሲ ምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግስቲ ናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዕ ንውልድ ወለዶን ዘይውዳእ ንዘለኣለም ዓለም ለዓለም ወለ ትውልድ ትውልድ ዘያልቅ ለዓለመ ዓለም አሜን ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ሰብሖ ለአምላክነ ይደሉ አጽንዑ ለና ለበከ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ጽግኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይራቕ ምስኣቶም ዝነብር
نتا بمفرحان بمرعدنة لمنا نفس زيتنا كل محاسب كل زفلت كل محلنا خاز مرمر كي لما نايو زاد لينا فليتو بفقادو يهبنا بزي مترطار كنصوعو خلنا سمعنا زي مرمر برهان نقول سراوي سمعاتيو نايتم حاجر ومزنبر لك انا ملاخت مسكانا محل سمعيو او غيتا نلمنك لنا سمعنا نعغا نمسكن نعغا نودسن نعغا نبارخنا لنا باخا دما خنصنع بامنت زي قارص قال هبنا او غيتا نحنا بارتك انا مسكنك لنا ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሄ ብሕማም ዝተታሕዙ መሕወይ ነጠማማት ፈውስኸንካዮም ንሞት ዘለፎን ጸልማትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወለድካ ንኩሉ ተገለጽካ ነብሲ መለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይፈርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ ዘንሕና ባረትካ ንወድሰካ ኣለና قدس مسكانا سالساي غزينا وخا نقرب لنا زي لوت ناتكا امنت هابكانا بوخا ما سرت موتن سعر قبركانا كابسب مرحته خونو نتوم باخا زامنو قنحلينا ذهبكان صايخا كل حيل طلاي منفس نرقص هابكانا زي فتح نفتح دمام ساب بخا فور قبركانا اما خلنا كان معركانا او غويتا نتوم ظلمنا خاسم عيوم او غويتا اذا من الملكا وناين كسسا بالغزي خسسا بالعلى طلاينا دعوتها بنا كامتلا صلاح نحلو زي قارص صلوتها بنا وزلالماو نقول سمع نمبلتا صنانع نزختاماتك تقبل بحاتيات نزرخو سمحرتك انصهن عياشو علبم نطفات ملس ابيت ما اسرت نزلونا دحنا وقيتانا نملاخنا بروخ منقسنا تكايم كلنا تقعنا ولا كلنا كون سونا اسم لك اغزيو املاكنا منقس ጸጋሁ ለእግዚአብሔር ያሉ ምስለ ኩልክሙ ምስለ መንፈስከ አእኩትዎ ለአምላክ مدحن نفسنا نزخنك نزيت لوطنا خانا اب مسرت باباتن عقب البابنا عين البنانا زبرها خالنا سلمات حلنا ريحك بنات كايمرو زخلل كان نسخاخا نتنطفاز توفي نايت نسب مسكل ودخا دحنكيو بزي تفخ حدثكايو بتزازك سحتتاتف نستفاد لخايو بموت ودخا وانت بجخايو او غيتا من تزنحنا بارتك انا مسكنك لنا نسبحك سكالنا لكان ملاخت بزي قارت مسغانا محليت كل ساعه مسغون خايخا او غيتا زاغاز باكوتت بمحليت كل ساعه مسغون خانا كبر مسغانا يو قدم ساغا زنبره ناتكا قال ناتكا مخر ناتكا طبن
ናትካ ምብፃሕን ዝለኣካ ኢኻ ዓለም ከይተፈጠረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣለና ንውድሰከ هبيوت قيتان عاخم مع مغلبنا نسال ساي غزي وداسي نقربل كالنا نفس تحتا زري نچنق منفس شلل زي بل نتم تسدد زقبلو من زردو من نتم ابرغرك حتى توحيدهم زساقيو مدحاني نطميات زحلي نقفعات زبقللهم عارك ميمانا نصادقان زمسكرلهم ننصحان محدريهم بصدق نزصوعو رداين مبلتن زختامات زحلي نتا معراف مسغانا امنتن غبا منفسن هبت صقان حيلن كتكون زتخلابيه كريستيان كن عمر عيذهب او غيتا كيعرفنا كل ساعه عخانا ودسنا بو امثال منغستخا بلباتنا نمسلالنا باخام بفقر ودخان غيتانا يسوع كريستوسن مسونس منفس قدسن صنعاتن زلك عالم زلالم علم كل ساعه زلالم عالم زبطو ولك سبحان سبحات لعبد عنك عنهم كبر نوام سبحات لولد زفوسنا متنما سبحات لزمنفس كل زهوسنا ماريا امين بل وملائكه السماء بشرنا قالوا بسلس اكلوا وامان يلسموا بماريا ولادته محر املاخ محرنا يغربها على املاخ غريب لنا قدس እግዚአብሔር አምላኽና በሁለንተናና ነቅሕና ናምልኾ ኻነ ውዳሴ ኻዶ ክንብል ብርከና ኸጸንሕ ለና ናኸጸጋ ይተፈለየና መላእኽትኻ መላእኽት ምሕረት ኣብ ዙርያ ነፍስ ወከፍና አስፍርሞ ኦ ጎይታኻ ኩሉ ፍል ባርሃና ሰላም ካብ ዝሓልና ንሃገርና ንህዝብና ንጎረባብትና ሰላም ካን ረድኤትካን አውርድ ዝሓለፈ መከላከል ካብ ዓይን ምሕረትካ ጠመተና ቤተ ክርስቲያንና እምነትካን ሓድነትካን ወስኽ እግዚአብሔር አምላኽና نعلم بتاد ما يكاد ما رزق حلا نفساتها قبرتك وأيماتك ولد هيمانوت يسحاق ناتنائيل ولد يوحنس كنفة جبريل صاموئيل ولد ميكائيل نفس كلهم سماعات جنة منكسر سماع عرفلنا نزحزن ومتعنى منفس كاسر لنا نتهم تأسر فتحيهم فحيلهم زلوا دماك بون تميم زلوا يتقايد بالغزر حلهم كم تناوريات مارك يوم صلاة سمايات نبر ربنا نولنا وعكلنا بسمايات نبر ربنا سمكاي كدس من قصة خاتم صاف فاركا خمسة بسماي كم دم ما مزريخون نعلة نجيرانا لهم هبنا نحنا نزودلنا بدلهم كم حدقنا لهم بدلنا بسنا حدقنا كوكفاد إحنا نبر فتنا يتونا من قصة حيلن كبر نزل عالمنا تكاي مؤمن أو عدينا سنقل مريم بناكل جبريل الملاك سلام لك الله بعدنا خدن قلي خي مسقاه نقول خي عدك زيابير قويتها سراوي سلام لك الله ونسخة ونسبرختي خي فرما تنكم برخي أو ملتة زقا زيابير مساخي أو فسته داسي بركي حتياتنا نخحد قلنا نفتو دخي اسكرسوس من تانا محلت لمن لنا آمين
ትውልደ ትውልደ ወይሰረለነ ተግባረ እደዊነ ለይኩን ለይኩን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ካቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድር ላይኩን በጽድቅ ነዳያነ ሕዝበከ
ሕዝበከ ወአድኅኖሙ ለደቂቀ ምስኪናኒ ለደቂቀ ምስኪናኒከ ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናኒከ ለእግዚአብሔር ግነዩ ለእግዚአብሔር እስመ የር እስመ ለእግዚአብሔር እስመ እስመ ለዓለም ምሕረቱ ሃሌሉያ ዛቲ ዕለት ዛቲ ዕለት ተገብረ ተገብረ እግዚአብሔር ንትፈሳህ ወነታሰይ ባቲ ወነታሰይ ባቲ ስብሐት ለአብ ወወልድ ወመንፈስ ቅዱስ ለዓለም
ወለዓለመ ዓለም ወካዕብነ ሰብእ ዘሎ እግዚአብሔር አብ ለእግዚእ መድኃኒነ ኢየሱስ ክርስቶስ ዘናግቶስ ማቀበልን ኋለሊት ባብዛህነ ጽልመት ዝብርሃን ሙስና ውሰዘይ ማሰነ የሚያምሮ ውስጥ አእምሮ አማን ከመኖሃ ዕለትኒ በኩሉ ሰላም ወጤነ ረሲየንን ሃሉ ወይ ጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ይሕደገልና ካብ ክፋእ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በልና ድንግል ኢኸ ምስጋሆን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኸፍረ ማህፀንኩም ብርኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍት ድረስ በልኪ ኃጢአትና ንኻድገናና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚእ ዘኩሎ እንተ ኖሃ ዕለትኒ በኩሉ ሰላም ወድኃና ጸግወነ ንሃሉ ስማዕንታ ከብከን ሃሌሉያ አንተ እግዚኦ ዘኩሉ ትእዝ መልአከ ከሄር መራሄብ ፈኑ ለነ ተሳለነ በከመ እቤት ኃይለከ ወበከመ ብዛ ምሕረትከ ደምስስ አበሳነ ወኢ አሐደ እምኔነ ውፃእ ወጉሳ ይትረሲ መጎሰከ በእንተ አብይ ስምከ ዘተሰምየ ላዕሌነ ሰራየ ኩነ ለነ ወይትድገነ ሀበነ ንርከብ ሞገሰ በቅድሜከ ወተገድሎ ክርስቶስ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ አሜን። ሰብሕዎ ለእግዚአብሔር ሰብሕዎ ለእግዚአብሔር ስብሐተ ሐዲሰ ስብሐተ ሐዲሰ ሰብሕዎ ለእግዚአብሔር
ስብሐተ ሐዲሰ ሰማያተ ገብረ አሜን ወሰናይት ቅድሜሁ ቅዱሳት ወይበየ ስብሐት ውስተ መቅደሱ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ወሰናይት ቅድሜሁ ቅድሳት ወይበየ ስብሐት ውስተ መቅደሱ ስምከ ያወዘየመወተ ትጉ ዘይደቅስ ፈጣሪ ዘይደክም እግዚእስሎ ጥላዕለ ኩሉ አምላክ ዘይታባ ዘጀያከ ያንቃዱ ኩሉ ዘበሰማይ ወዘበምድር ዘፈጠርከ ለስምከ ይሳብሑ ወያኩቱ አንተ አዝያለመ እግዚአብሔር ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንዘበረኽቲ ኢኺ ፍረ ማኅፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልክ
ኃጢአትና ንኻሕድ ገለና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አምላኽና አምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓድሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትን ኣንስቲ ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እወ ጐይታና ንኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘሎ ዓለምን ኣብ ዝመፅን ክንሰግደልካ ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ኣብኡ ዘለካ ምስጋናን ጽንዓትን ምስኑ መንፈስ ቅዱስን ሎምን ኩሉ ሰዓን ዘህበቱ ለከ ምስሌ ወምስለ ቅዱስ መንፈስ ስብሐት ወይሕዝም ይእዜኒ ወዘልፈኒ ወለዓለመ ዓለም ሎቱ ስብሐት ወሎቱ አኮቴት ለዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአብሔር ዘገብሮ ለሰብእ ባራዚአሁ ኩሉ ውስተ እዴሁ ውእቱ ይኩነን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ሎቱ ስብሐት ወሎቱ አኮቴት ለዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአብሔር ዘገብሮ ለሰብእ ባረዚአሁ ኩሎ ወሰዴሁ ውእቱ ይኩነን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ሃሌሉያ ሃሌሉያ ሎያ ሃሌሉያ ሃሌ ሃሌሉያ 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 ሃሌሉያ
ሃሌሉያ ሃሌሉያ ሎቱ ስብሃት ስብሃት ወሎቱ አኮቴት ወሎቱ አኮቴት
ወ
እግዚአብሔር
ፈቀደ ገብረ በከመ ፈቀደ ገብረ በከመ ፈቀደ አምላክ ወልደ እግዚአብሔር አምላክ ወልደ አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር በከመ ገብረ በከመ ፈቀደ ገብረ በከመ ገብረ በከመ
እግዚአብሔር አምላክ ወደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ አምላክ ወደ እግዚአብሔር አምላክ ወደ እግዚአብሔር አምላክ ወደ እግዚአብሔር አምላክ ወደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ አምላክ ወደ እግዚአብሔር አምላክ ወደ እግዚአብሔር አምላክ ወደ እግዚአብሔር አምላክ ወደ እግዚአብሔር ሃሌሉያ ክርስቶስ
محر أملاخي محرنا محلة ملاخ جبرلنا جاب تقبل قبلنا جابير أملاخنا نفسات أكبرتي وعيماتي ولد هيمانوت إسحاق ناثنائيل ولد يوحنس كم فجبريل ساميل ولد ميكائيل نفس كلهم سماعات جنة مقدس سمع عرفنا زحات المطلع نفس كاسر دلنا نبلا أبونا زب السماوات أب سماوات نبر ربنا سمك يقدس من استخاتم صافات كم تاب سماء كم دم مدري هون على تنجرنا لو ما هبنا إحنا نزبدلنا بدلهم زحرقنا لو بدلنا وسان حرقنا وقفنا نمبر فتنا يتونا من قصة حيلين كبر نزل على الناس كإمام أمين دينار سنجل مريم من أقولش جبريل ملا سلام لك الله بعلنا هذا نقولها بس جاهون نقولها هذا جزافير كذا سلام لك الله نسخون سبرختي هاي فلما هزمكم بروح يوم تزقى زيار مساق وسيلس برك حدثنا حرقنا نفتور ده يسكرسوس من تانا محل من لنا أمين هاليل تسهلني اكذيو تسهلن اسمك كتوكلت نفسي تسهلني اكذيو تسهلني اسمك سبحات وود هاليلويا تسهلن اكذيو تسهلن اسمك كتوكلت نفسي سبحات ووداسي الأملاك نبي موسى سبحات ووداسي الأملاك نبي موسى سبحات ووداسي الأملاك اكذيو عيرب نفساتك برتك وعيماتك عيرب نفساتك عيرب نفساتك برتك وعيماتك ولد هيمانوت إسحاق ناثنائيل ولد يوحنس كنف جبريل ساميل ولد ميكائيل نفس كلهم سماعات جنة منقسة سمع عرفنا نبل أبونا زب السماوات أب سماوات نبر ربنا سمك يقدس من قصة خاتمتا فاتك خمتا بسماءكم ودما مدري خلنا على تنجيرنا لما هبنا إحنا نزودلنا بدلهم كم تحرقنا لهم بدلنا وسان حرقنا كوفات إحنا نمبر فتنا يتأتونا من قصة حيلين كبر نزل عالمنا تكاي ما من الدين أرسل مريم من أقول جبريل ملا سلام لك الله بعلنا خدن قليخي مسكهون دنقلي خدك جابير قيدا سلام لك الله نسخون نسبرتي فرما هتمكم بروحي ومن تزقاق جابير مساقف سجس برك حديثنا نخار قلنا نفتوى تغيس كرسوس من تانا محد لمن لنا امين هاليلويا وسريلاتي لنفسي يسمع بس كلك هاليلويا وسريلاتي لنفسي يسمع بس كلك هاليلويا وسريلاتي لنفسي يسمع بس كلك سبحات ووداسي الأملاك سبحات ووداسي الأملاك نبي موسى سبحات ووداسي الأملاك اكذيو عيرب نفساتك برتك وعيماتك اكذيو عيرب نفساتك برتك وعيماتك اكذيو عيرب نفساتك برتك وعيماتك كلهم مساساويان نفساتك برتك وعيماتك ولد هيمانوت إسحاق ناثنائيل ولد يوحنس كنف جبريل ساميل ولد ميكائيل نفس كلهم سماعات جنة منك سمع عرفنا نبل أبونا زب السماوات أب سماوات نبر ربنا سمك يقدس من قصة خاتمتا فاتك خمتا بسماءكم ودما مدري خن نعلة تنجيرنا لما هبنا إحنا نزودلنا بدلون كم زهدقنا لهم بدلنا بسنا هدقلنا كاكل قبادن فتنا جاتونا من قصة حيلين كبر نزل عالمنا تكاي مؤمن ودينا تنقل مريم من أقول جبريل ملا سلام لك الله بعلنا خدن قليها بسقهون نقلي خدك جابير قيدا سلام لك الله سخان سبرتي أخي فلما هزمكم بروحي ومتتقى زيارة مسافر سلس بلك حدثنا لحد قلنا نفتوى الدعية كل سوس من تانا محل من لنا آمين
ዋስመ አኔ ቃለከ ነፍሰ ያሰሰትከ ነፍስ ያሰሰ ነፍስ ያሰሰ ነፍስ ያሰሰት ኪያከ ሃሌሉያ ሃሌሉያ አረየኒ ገጸከ አረየኒ ገጸከ ዋስመዓኒ ቃለከ ነፍስ ያሰሰት ነፍስ ያሰሰት ስብሐት ወውዳሴ ለአምላክነ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነፍሳት አግብርቲከ ወአእማቲከ ኩሎም ነፍሳት አግብርቲከ ወአእማቲከ ኩሎም ጉርሰሳውያን ነፍሳት አግብርቲከ ወአእማቲከ ወልደ ሃይማኖት ይስሐቅ ናትናኤል ወልደ ዮሐንስ ክንፈ ገብርኤል ሳሙኤል ወለተ ሚካኤል ክህነት መንግሥተ ሰማያት ያልፈልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደለን ከም ዝሓደግናሎ በደልና ሳና ሕደገልና ካብ ክፋ እና መራ ፈተና ኣይተትወን መንግስትን ሃይልን ክብርን ዘለዓለም ናትካ
አዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልሽ ኃጢአትና ንኸሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕት ለምልልና አሜን كل نزحت እግዚአብሔር አብ በጎይታና መድኃኒና ኢየሱስ ክርስቶስ ከም ብሓድሽ ምእንቲ ዝዓረፉ ቦታትና ልምናልካ ኣለና ነብሶም ኣብ ዝለምለመ ቦታ ኣብ ናይ ዘለኣለም ሂወት ክዕርብ በታን ትንሳኤ ዝመደበላ ዓለም ካብ እቲ ዘይሕሶ ተስፋ ውስጎም ብሕብረት ከተንስእ መንግስቲ ሰማያት ድማ ከውርሶም ንልምን ኣሎና በእንተ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ ዘለእረፍት ስልጣን ቦቱ እግዚአብሔር አምላክነ ጸልዩ በእንተ እልኖ ነብሳተ አግብርቲከ ወአይማቲከ ለነብሳተ አግብርቲከ ወአይማቲከ ኩሉ ዝሕዝ እግዚአብሔር አምላኽና ምንቲ ዝሞቱ ቦታትና ናጊዳትና ልምነካ ንማለካን ኣሎና ናብ ዝለምለም ቦታ ናብ ናይ ዘለኣለም ሂወት ነብሶም ዕረፍቲ ክትበታን ትንሳኤ ዝመደብካዮ ዕለትካ ስጉኦም ብሕብረት ከተተንስኦም በቲ ዘይሕሶ ተስፋኻ ድማ መንግስቲ ሰማያት ከተወርሶም ንልምነካ ኣሎና በእንተ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ ናይ ሰማያት መንግስትኻ ድማ ውርሶም በእንተ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ በእንተ ነብሳተ አግብርቲከ ወአይማቲከ ነብሳተ አግብርቲከ ወአይማቲከ ነብሳተ አግብርቲከ ወአይማቲከ ነብሳተ አግብርቲከ ወአይማቲከ ሰናየ ዘአይን ይርየ ወእዝኒ ይሰማ ውስተ ልበ ሰብ ዘይተሃለየ ወኢአርገ መጠነ
አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰቦሙ ፈኑ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ ይእዜኒ ወዘልፈኒ ወለዓለመ ዓለመ አሜን። እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ
ማረነ ክርስቶስ እግዚኦ መሐራ ወረስያ ድሎተ ለመንግሥተ ሰማያት ማረነ ስሉስ ቅዱስ ማከነ ስሉስ ቅዱስ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እግዚአብሔር ምሳኺ ዘኺኻ በለስብ ረኽቢኻ ፍረኻስን ብሩኽ ይሁን ፍቑር ወዲ ኽለምንልና ኃጢአትና ንሓድገልና ወልድ መንፈስ ቅዱስ ምስጋና ይኹን ሎሙ ኩሉ ሰዓት ንዘላለም ዓለም ተንስ ለጸሎት እግዚኦ ምስለ መንፈስከ ኢየሱስ ክርስቶስ አምላኽና ቅዱሳን ነገርካ ምሳና ወሬትካ ዝንስኻትኩም ትርእይዎ ዘለኹም ብዙሓት ነቢያትን ጻድቃንን ክርእዩ ደለዩ ግና ከይረኣዩ ነዚ ንስኻትኩም ሰምዕዎ ዘለኹም ክሰምዑ እንደለዩ ግና ካይሰምዑ ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ ይዛንኩምን ብፃን እየን ዝበልካዮም ንዓና እውን ከምኣቶም ጸሎት ቅዱሳን ቃል ወንጌልካ ክንሰምዕን ክንሰርሕን ብቑዓት ግበረና ጸልዩ በእንተ ወንጌል ቅዱስ ብዙ ሕማሞሙ ለጻድቃን ወይም ኩሉ ያድኅኖሙ እግዚአብሔር እግዚአብሔር ያዕቅብ ኩሉ አጽምቲሆሙ ብዙ ሕማሞሙ ለጻድቃን ወይም ኩሎ ያድኅኖሙ እግዚአብሔር እግዚአብሔር ያዕቅብ ኩሎ አጸምቲሆሙ ወእም ኩሎ
ማሞሙ ለጻድቃን ወእምኩሉ ያድኅኖሙ እግዚአብሔር እግዚአብሔር ያዕቅብ ኩሎ አጸምቲሆሙ እግዚአብሔር ያዕቅብ ኩሎ አጽምዖሙ ሃሌሉያ ቁሙ ወአጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ኩሎ
أملاخ قريب لنا قالوا نسمع يأذان منفس يخفتلنا سمعنا نبقى برخنا وعلى دما سقى منفس قدس يبزحلنا نفسات قبل تقوى ماتك ولد هيمانوتي إسحاق ناتنائيل ولد يوحنس كنف جبريل صاميل ولد ميكائيل نفس خلهم سماعات قنت منكس سمع عرفنا نزحزنا مثلا عن منفس كاسر لنا نبل أبنا زب سمايات نبل ربنا سمكاي كردس من قصة تنصا فاتك خمسة بسمايكم ودما مدري يخلنا على تنجيرانا لو مهابنا إحنا نثبت لنا بدلهم كم زحرقنا لهم بدلنا نفسنا حدقلنا كوكفاتنا نمبر فتنا يتأتونا من قصة حيلا كبر نزل على بنات كأيما أمين ودينا رسول مريم بنا قدس قبل الله سلام لك الله بحلنا خدن قد يخي بسقاهن قد يخي أدق جابير قيتا سلام لك الله نسخان نسبرتي أخي فلما أحسنكم برخي ومتتقاق جابير متاخي وفسد سبركي حياتنا حرقنا نفت ودغ كرسوس بنتنا محل لمن لنا امين نوا وانجيل منقصو تركو دعو فيني او فيك هو يدياكو السمايات قريبة على مؤمن تنسو أولوجيوس كيريوس بارك جيونا جزاء مونجيل لوكاس ردو لجينا يسوع كريستوس لكبر منجستو يدل سبحات العالم عالم آمين مونجيل لوكاس معرف شديشتان إسران 4 كسب 31 أنتم هبتامات جنا حجوزكم وديهم يهم ويلهم أنتم سقوبات كتأميهم ويلهم أنتم حجيت سحقوا كتبخيو كتحزنون إخممو ويلخم كل سبت صبوق أنت تزاربكم أبوتاتهم ننبيات حسوتكم ويقبروا ومنيرم أمو ويلخم نسخاتكم نتسمعوا قنا إبلكم اللخم تسألاتهم أفكروا نسألوكم صبوق قبروا نزرقمكم مرقوا ما أنتم زيس أرفخم تسأليو ملتحخا نزوق عكا التخاليتون ملسلو دانكا نزو سدا كمشكاون أي تخلق أيوم نزل منا كازبلها بجنزبكا كابزو سدون مليسكا أي تدلا كم تسب كقبر لكم تدليون سخاتكم دما كم أقبر لهم كاوريتن نبياتن حنت قال كاب تودق سماين مدرن كحلف يقلل بلويتان لك زامرتو نامن قال قدوس ونجيل لكريستوس يدلو سبحان لزعب سهن سكزاتي سعد لسنبت زلمادو هيروت لوتو سبحات لزكدسا لسنبت هاليلويا هاليلويا لكريستوس يدلو لكريستوس يدلو سبحات هاليلويا لكريستوس يدلو سبحات لزعب سحنس كذاتي ذات اكزيا لسنوات زلمانو لوتو سبحات لزكدسا لسنبت اسم كريستوس قدسا لسنبت وعلى كله إلت اسم كريستوس قدسا لسنبت يبيا እግዚአብሔር
አክብርዋ ለሰንበት እስመ አነ ቀደስክዋ እስመ ክርስቶስ ቀደሳ ለሰንበት እስመ ክርስቶስ ቀደሳ ለሰንበት ጾም ቅድስት በቁየት ባቲ ትፈሪ ለነ አስካለ በረከት ወታስዮሙ ጽድቀ ለቅዱሳን ሃሌሉያ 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 እስመ ክርስቶስ ቀደሳ ለሰንበት ሃሌሉያ ሃሌሉያ እስመ ክርስቶስ ቀደሳ ለሰንበት ወአላላ እስመ ክርስቶስ ቀደሳ ለሰንበት ይቤ እግዚአብሔር አክብርዋ ለሰንበት እስመ አነ ቀደስክዋ እስመ ክርስቶስ ቀደሳ ለሰንበት እስመ ክርስቶስ ቀደሳ ለሰንበት ጾም ቅድስት በቁየት ባቲ ትፈሪ ለነ አስካለ በረከት ወታስዮሙ ጽድቀ ለቅዱሳን ተሳልከ እግዚኦ በአሕብሮ ተሳልከ እግዚኦ ምድረከ ሃሌሉያ ጽድቅ ቃሉ ወጽድቀ ይኮንን በመንግሥቱ ዋልቦ አመፃ በኀቤሁ በከመ ይቤ በነቢይ እሁበክሙ ሰላምየ ትወርሱ ደብረ መቅደስየ ወአክብሩ በጽድቅ ሰንበታት ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት ለሰንበት
ስብሐት ለዘቀደሳ ለሰንበት ለሰንበት ወአላ እምኩሉ ለሰንበት ይቤ እስመ ክርስቶስ ቀደሳ ለሰንበት እስመ ክርስቶስ ቀደሳ ለሰንበት ባቲ ትፈሪለነ
ሰላም ሰላም አብን ወልድን መንፈስ ቅዱስን ምስኩልና ይኹን። ማህሌትና ማህሌተ መላእክት ዝተቀበለ ይቀበለልና፣ ንጽድቅና አእምሮ ይዓድለና፣ ጸሎትናን መስዋዕትናን የስምረልና እግዚአብሔር አምላኽና። ነፍሳት አግብርቲ ዋይማትዩ ወልደ ሃይማኖት ይስሐቅ ናትናኤል ወልደ ዮሐንስ ክንፈ ገብርኤል ሳሙኤል ወለተ ሚካኤል ነፍሲ ኩሎም ሰማዕታት ገነት መንግስተ ሰማይ ያርፈልና። ንዝሓዘኑ መፀናዕቲ መንፈስካ ሰደደልና። መላእክትኻ መላእክት ምሕረት ኣብ ዙርያና ሽፈር ሰላም ካበና። ጎይታ ኣብ ሰማያት ትነብር ኣቦና ስምካ ይቅደስ፣ መንግስትኻ ትምፃእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎም ሃበና፣ ንሕና ንዝበደሉና በደሎም ከም ዝሓርግናሎም በደልና፣ ኣብሳና ሕደገልና ካብ ክፉእ ኣድሕነና እምበር ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ። ብዕልና ከድንግል ኢኸ ምስጋኹን ድንግል ኢኻ ወደ እግዚአብሔር ጎይታ ሰራዊት ሰላም ለከ ኣለኹ። ንስኻ ንስብረኽቲ ፍረ ማሕፀንኩም ብሩኽ እዮም ተጸጋ እግዚአብሔር ምሳኻ ብስደስ በርኪ ሓጢኣትና ንኻድገልና ነፍትወ ኢየሱስ ክርስቶስ ምንታና ምሕት ለመንልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኾን ምንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልዮን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻሊ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፀሉ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን ምዃቡ ኣይጥዕምን እዩ። ኣብ ግዜ ኸብካቡ ስጉ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ኣለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስና ንትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርእስታ ኸውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካያ ምድሪ ኣስርካያ ብሰማይ ዝተኣስረ ኸውን እያ፣ ምድሪ ዝፈታሕካያ ድማ ብሰማይ ትፈትሕ ኸውን ዝበልካያ ንስኻ ኢኻ። ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናፃ ዝወጡ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወጡ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ትፀርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካውን ኣብርሃሎሞ ጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪያኻ ሓጢኣተይ ይስረየለይ ንኩሎም ሰቡትን ኣንስትን ባሮትካውን ካብ በደልን ካብ መድገምን ኣድሕኖም። ኦ ጎይታ ብንዛረቦን ብንሰርሖም ብንሓስቦም ኩሉ ንዓኻ ተበደልና ካሕደገልና ስረየልና ናሕስየልና ይቐርበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃናን ግበለና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ኣይና ኣገልጋሊ ኾን ፍትሓኒ። ኦ ጎይታ ነብሰ ባርያኻ ቅዱስ ኣቡነ እንጠንዮስ ኣዕርፍ። ኣምላኽና ንብፃን ጳጳሳትና ኣባ መቃርዮስ ኣባ ሲኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ምሳምና ሓልወና። ኦ ጎይታ ንመፍቀሪ ኣምላኽ መማሓደርትን መራሕቲ ሃገርን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ኣናጎንስትን መዘመራንን ደናግልን መነኮሳትን ርዳእን ጠዋልን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳት ኣግብቲ ዋይማቲከ ወልደ ሃይማኖት ይስሐቅ ናትናኤል ወልደ ዮሃንስ ክንፈ ገብርኤል ሳሙኤል ወለተ ሚካኤል ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል መጓዝና ድሕነና ብክሕደትን ርክሰትን ስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ካብ ዝፈታተና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሕቕ ግበረና። ጎይታ ፍቓድካን ድሌትካን ኩሉ ሰዓት ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅሓፈልና ብጎይታና ኢየሱስ ክርስቶስ ምስንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም ኣለም ኣሜን።
እሴ በጸጋቺ ኦ እግዝእትየ ማርያም አንቀጸ ብርሃን ወሙዳየ ቅዱስ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍንዋን አመ ሰማዕታት መዋያን ትምክህቶሙ አንቲ ለመነኮሳት ገዳማውያን አመ ይመጽእ ወልቺ መንፈቀ ሌሊት በስልጣን አሜሃ ይበክዩ ኃጥአን ወይትፈስሑ ጻድቃን ትብህም አፍ ወትትአሰር ልሳን አሜሃ ዕለተ ያቁመነ በየማን ምስለ አባጊሁ ቡሩካን በደብረ ጽዮን መካን ወክመ እምይእዜ ወእስከ ለዓለም ለማርያም ወስለታ ጸሎታ ለማርያም ጸሎታ ለማርያም ወስለታ መሐረነ እግዚኦ እግዚኦ መሐረነ ባርከነ እግዚኦ አምላክነ ውስተ ንዋየ ሰማይ ተወከፍ ጸሎተነ መሐረነ እግዚኦ ወተሳሃለነ
بسم آبن ولدن منفس قدس حد أملاك منفس قدس بآخر سماع سماعات وريدو نزم سواد زل الله نقدس الله زعلت ذي أخن دي تفريات أسعد ذي أخن دي تسدمميا سلامك ذي أبهر مسائل مسكلكم من تخلوا بطمنا فرحة قومون صليون فلاسي زغبا هابك زيابير يفلتني مزبوك كله زغبرا وزيا كبر سنبته ክርስቲያን በጊዜ ቅዳሴ ወይሰማ መጻሕፍተ ቅድሳት ወይተመጠወም ቁርባን ይሰደድም ቤተ ሰማያዊ ንጉሠ ሥጋ ወመንፈስ ከመ ዝምሃሩነ ሐዋርያት አብሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህ ሰማያት ሕይወት ለኩሉ ዓለም ኦ ጌታ ነዚ ቁርባን እዚ ንዘምፅልካን ምንቶን ኩሎም ኣብ ሰማያት ንዘምፅቕርምልካን ምንቶም ኣብ ሰማያት ዘሎ ዓስቦም ሃቦም ዝበለፀ ድማ መዛዕለት እዚኣ ዘምፃልካ ባርያኻ ተቐበለሉ ቁርባን ኣብየ ጻድቕን መስዋዕት ኣቦና ኣብርሃምን ካብ ምምለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ቅዱን ዝኾነ ናይ ባሮትካ ሞሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ሥጋ ምድሪ ስምካ ምድሪ ከም ዘከሉ ኣብ ሰማያት ዘሎ መንግስትኻ ይትሕደጎም በዚ እውን ዘለዓለም ዓለም ኣይትሕደጎም ኦ ጐይታ ገጽካ ደለኹ ገጽካ ደለለኹን ገጽካ ሃባይ ትምለተ ቆጢዕኻ ድማ ካብ ባርያኻ ይትፈለለ ዳኹንና ይትግደፈኒ أملاخين مدحينين خاموش على لا يتبلنا ولوجيوس إليوس كريستوس وديا أجزابير أجيوس مانتوس بالمامتنا على تيننا عمين كريستوس أملاخنا إذا حب السيد نسرت حتى يزوخا من تخوم بحق بيمان كعد بيت خوم بارخ بحيلها قد من فسكاسنا إذا حب السيد نسرت حتى يزوخا يخون آمين آمين كابك እግዚአብሔር አብ ስርየት ኃጢአት ንምቕባል እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ወእግዚአብሔር አምላኽና ኣብ በረኻ ቁርባን ኣብየት ዝተቐበልካ ንነሁን ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዖዶሪን ኢያቡሳዊት ኣብ ቤተ መቅደስ 2 ሳንቲም ከም ብልጽ ዝተቐበልካ كمن حات باري هم وان قربان تقبل بجحاتي يوم بزعل من مزبط سنة وقافة لهم كل سعن
ንዘላለም ዓለም አሜን። እግዚአብሔር ጓሳየዩ ዝግብርኒ የብለይን ኣብ ሎሙ ሽቃይ ወለኒ ናብ ዝኣርፍሉ ማይ መርሃኒ ንሱ ንነፍሰየዳ ምእንቲ ስሙ ኢሉ ብመንገዲ ትክሪ መርሃኒ መተርካ ምረኮስካን የፅናእናኒ ንስኻ ምሳይኻ እሞ ብሩባረባረ ሞት እኳን ተርኩኩፋ ፍርኔ ንስኻ ኣብ ቅድሚ ገጽ ጸላተይ ማእዲ ተሰራእለ ንርእሰይ ብሲት የተለኸዮ ጽውየ ጅርብባ ኣሎ ብሓቂ ሳህልን ምህረትን በኩሉ ክሰባኒየን ኣብየት እግዚአብሔር ከዓ ነዘላለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎሙን ኩሉ ሳዕ ነዘላለም ዓለም አሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃናና ገሊላ መፀዋዕኻና መርዓ ዝኸድካሎም ንኽመዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ይንኸም ግበሮ ሕጂ እውን ባርኮ ኣንፀሃየውን ኩሉ ሳዕ ንህይወት ነብስና ስጋና መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን መዳን ሰናይ ነገርን ንምኽሪ መንፈስ ቅዱስን መድሃኒት ምኽሪ መንፈስ ቅዱስን ይኹን ሎምን ኩሉ ሳዕ ንዘለዓለም ዓለም ኣሜን። ብሓቂ ሰብን ዝኾንካ ኣምላኽ ካብ ጎርደምካ ንሰትዩ ንጽህን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን ዘለዓለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎም ኩሉ ሳዕን ንዘለዓለም ዓለም አሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዮ ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሳና ሕደገልና ኣብ ክፋድሕንና በረኸትና ኣይተትወን መንግሥትን ሓይልን ክብርን ዘለዓለምነት አሜን። ወውእቲ ማርያም ናይ ቅዱስ ገብርኤል መልአክ ሰላም ለኩ ብሕልና እንግዲህ ስጋኹም እንግዲህ ኣደ እግዚአብሔር ሰራዊት ሰላም ለካ ሰላም ስብርት የፍረገል ሰዎች ብሩክ ተጸጋ እግዚአብሔር ደስ ይበልኪ ኃጢአት መሕደና ወወድኺ ኢየሱስ ክርስቶስ ምእንታና ምሕረት ለምነና ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጽ ይቀበለልካ ኦ ጎይታ ኸተድሕነን ንስመር ኦ ጎይታ ንኸተድሕነን ንስምር ኦ ጎይታ ንኸተድሕነን ንስምር ኦ ጎይታ ሓንሳብ ኣብዘ ዘለናዮ ብህርሃት እግዚአብሔር ደው ንበል ቅዱስ
አማን ውእቱ መንፈስ ቅዱስ ወይሴብሕዎ ኩሎሙ ምህረቶ ላዕሌነ ጽድቁ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ አሜን ሃሌሉያ ወለዓለመ ዓለም አሜን። ሃሌሉያ ለጸሎት እግዚኦ ተሰአለነ ሰላም ለኩልክሙ ምስለ መንፈስከ አኩቶ ለገባር የሰናያ አትላዕሌነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡነ ጎይታና አምላኽናን መድሓኛን ኢየሱስ ክርስቶስ ነመስግኖለና ሰዊሩና ረዲእና ሓልዩና ኣቕሪቡና ተቐቢሉና ተማቒቡና ኣፅኒዕና ክሳብ ዛ ሰዓት እዚኣ ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣ ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ልዩ
ጎይታና እግዚአብሔር ኩሉ ትሕዛብን ጎይታና ናምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቐብካና ዘፅናዕካና ክሳብ ሰዓት እዚኣ ስለ ዘብፃሕካና ነመስግነካ ኣሎና እሱ ዋስጠብቅዎ ከመ ይምሃረነ እግዚአብሔር ወይስዓላልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይእዜኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍየ ምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ይደልለና ነዛ ቅድስ ዕለት እዚያን ኩሉ ዘመን ሂወትና ንዓኻ ብምፍራህ ብፍፅም ሰላም ክንፍፅም ሃበልና ኩሉ ቅንዓትን ኩሉ መከራን ሕቡን ጉድ ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ንላዓፀላኖ ጎይታኻ ባያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ እዚ ቅዱስ ታቦት ዘወን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅረቤትን ኩሉ ሓይሊ ዘላኽን ረቂ ስልጣን ዝሃብካና ንስኻ ኢኻ ካብ ኩሉ ክፋ ድሕነና ባልሃና እምበራ ፈተና ኣይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን ምስለ መንፈስከ ብዙሓት እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ልምናሎና ለኩሉም ዝኾነት ሓንቲ ቤተ ክርስቲያን ምእንቲ እቶም መባን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ዝብዝሑ ንሕቡን ጉህድን ዝቕርቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ ጸልዩ በእንተ እለያበውኡ መባ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕን ኣብ ቃል ናይ ማሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስን ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ
ካብ ሕያውነትካ ሰናያት ልምን ምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ሕብስቲ እዚ ይባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ኣብዚ ፅዋዕ እዚ ኣብዚ ሕብስቲ እዚ ንጹህ ስጋ ክኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይኑ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማይ ወኣቦኻ ምሳኻ ማዕረም ሕዋይም ዝኾነ መንፈስ ቅዱስን ሎሚ ኩሉ ሰዓት ንዘለኣለም ዓለም ኣሜን በምሳሌ ሰለስተ መዓልቲ ሰለስተ ለይትን ዝነበርካሉ መቃብር ኣብ ዘበርኹ ፃሕሊ ዘኣንቢርና ኣለና እሞ ነዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረም ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎሚ ኩሉ ሰዓት ንዘለኣለም ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ውፃዮ ወኣብ ዝኾነ ይኹን ኣብ ልቡ ቂምን በቐልን ቅናትን ስልን ኣይእድር ስግዱ ለእግዚአብሔር በፍርሃት ቅድሜ እግዚኦ ንሰግድ ወንሴብሐከ ኑዛዜ ጸሎት ወጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ምሕዊን መድሓኒት ዝኾነ ብመከራ መስቀልካ ካባና ናይ ሓጢኣት ማእሰርቲ ዝበታሕካ ቅዱሳን ንዝኾኑ ደቂ መዛሙርትካ ንጹሓን ንዝኾኑ ኣገልገልትካ ሃዋርያት ወፊልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም እዩ ንዝሓደክምሎም ግና ሓጢኣቶም ኣይክሕደገሎም እውን ዝበልካዮ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩ ኩሉ ማእሰርቲ ዓመፃ ክፈትሑን ክኣስሩን ኣብ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ኦ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምእንቲ እዞም ባሮትካ ሰጉትን ኣንስትን ኣቦታተይን ኣሕዋተይን ሓተይን ምእንታይ ምእንቲ ልኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰዊኻ ርስቶም ኣኒኖም ዘለዉ ኩሎ ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ምስኣን ተበደልና ካናይ ሰብ ድኻም ትፈልጥ ኢኻ እሞ ለዋህ መፍቀሪ ሰብ ጎይታ ኩሉ ፍጥረት ንሓጢኣትና ስርየት ሃበና ባርኸና ቀድሰና ነፃ ግብረና ንኩሉ ህዝብኻ እውን ፍትሓዮም ነብሳትና ግብርቲ ባይማሊከ ወልደ ሃይማኖት ይስሐቅ ናትናኤል ወልደ ዮሃንስ ክንፈ ገብርኤል ሳሙኤል ወለተ ሚካኤል ፍርሃት ስምካ ምልኣልና ቅዱስ ወኣድካ ብምፍፃም ኣጽናዓልና ወለዋ ጎይታና ኣምላኽና መድሓኒና ኢየሱስ ክርስቶስ ርስዓኻሞ ምስጋናን ክብርን ንዓኻ ነቕርባሉና ሰማያዊ ዝኾነ ሄር ኣቦኻ ምዛኻ ማዕረ ማሕወይ ዝኾነ መንፈስ ቅዱስን ሎሞ ኩሉ ሰዓት ንዘለኣለም ዓለም ኣሜን ምእንቲ ቅድሳት እግዚአብሔር ብምሕረቱ ስሙራት ይገብረና ምእንቲ እዚ ሓድነት ስጋውን ደሙን ሰላም ንለምናሎና አሜን ጎይታ ይቕበለልና ናቱ እምነት ብንጹህ ክንህሉ ክህብና ምእንቲ ሃይማኖትና ንለምናሎና አሜን ጎይታ ይቕበለልና ክሳብ መፈጸምታና ብህብረት መንፈስ ቅዱስ ክህለወና ምእንቲ ማህበርና ንለምናሎና አሜን ጎይታ ይቕበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናዕትን ክህበና ምእንቲ ትዕግስቲ ነሳትና ንለምናሎና አሜን ጎይታ ይቕበለልና እግዚአብሔር ምሶም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምናሎና አሜን ጎይታ ይቕበለልና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምእንቲ ክህብና እሎም እውን ክኸፍለና
ምእንቲ ልኡካት ሃዋርያት ንለምናሎና አሜን። ወጎይታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምናሎና አሜን። ወጎይታ ይቅረበለልና ብንጹህ ልቦናና ሃይማኖት ቃል ብዘይ ጉድለት ከየቃንኡ ንቤተ ክርስቲያን አገልግሎታ ንሳቶም እዮም እሞ እግዚአብሔር ነዊሕ ዘመን ክህቦም ነፍስ ቅዱስ አቡነ አንጦንዮስ ክህደት ብፁዓት ጳጳሲትን አባ መቃርዮስ ወአባ ሲኖዳ ንለምናሎና አሜን። ወጎይታ ይቅረበለልና እግዚአብሔር ናይ ክህነት ስልጣን ካባቶም ከይረሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጫማኦም ድማ ክቆበል ምእንቲ ቀሳውስቲ ንለምናሎና አሜን። ወጎይታ ይቅረበለልና እግዚአብሔር ፍጹም ቅልጥፍና ክህቦም ብንጽሕና ክቀርቡን ጫማኦምን ፍቅሮምን ክዝክር ምእንቲ ዲያቆናት ንለምናሎና አሜን። ወጎይታ ይቅረበለልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ትርዳእቲ ዲያቆናት አንበብቲን መዘምራንን ንለምናሎና አሜን። ወጎይታ ይቅረበለልና እግዚአብሔር ልማኖዋን ክሰምዐን ዘአዘዘ ጸጋ መንፈስ ቅዱስ ኣብ ልብን ክሄድርን ጻማኣን ክቐበልን ምእንቲ መበለታትን ረዳይ ዘይበለንን ንለምናሎና አሜን። ወጎይታ ይቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉዱን አዋለድን ክኮኑ ጻማኦም ድማ ክቐበል ምእንቲ ደናግል ንለምናሎና አሜን። ወጎይታ ይቅረበለልና እግዚአብሔር ዓስቢ ትዕግስቶም ክህቦም ምእንቲ እጉሳት ሰባት ንለምናሎና አሜን። ወጎይታ ይቅረበለልና ብንጽሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምናሎና አሜን። ወጎይታ ይቅረበለልና እግዚአብሔር ስናይ እልን ኃጢአት ንመስተስራይ ካልኣይ ምውላድ ይዝረክብሉ ጥምቀት ክህቦምን በማህተም ቅድስ ሥላሴ ክሃትሞምን ምእንቲ ንኡሰ ክርስቲያን ንለምናሎና አሜን። ወጎይታ ይቅረበለልና እግዚአብሔር ኣብ መዋዕሉ ብዙ ሰላም ክህቦ ምእንቲ መፍቀሪ አምላክ መራህ ሃገርና ንለምናሎና አሜን። ወጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንለምናሎና አሜን። ወጎይታ ይቅረበለልና እግዚአብሔር ነፍሲ ወከብ ዝጠቅሞን ዝህሶን ድልየቱ አቀዲሙ ክሓስብሉን ክሃልየሉን ምእንቲ ኩሉ ዓለም ንለምናሎና አሜን። ወጎይታ ይቅረበለልና እግዚአብሔር ብመንገዲ የማን ክመርሆም ናብ ማህደርዮም ከዓ በሰላም ምእንቲ ክመልሶም ምእንቲ በባህርን በየብስን በአየርን ዝነገዱ ሰባት ንለምናሎና አሜን። ወጎይታ ይቅረበለልና እግዚአብሔር ንናየለቱ ሲሳዮም ክስራዕሎም ምእንቲ ጥሙያትን ጹማትን ንለምናሎና አሜን። ወጎይታ ይቅረበለልና እግዚአብሔር ፈጺሙ ከረጋግኦም ምእንቲ ሁሱናትን ጎህያትን ንለምናሎና አሜን። ወጎይታ ይቅረበለልና እግዚአብሔር ካብ ማእሰርቶም ምእንቲ ክፈትሆም ምእንቲ እስራት ንለምናሎና አሜን። ወጎይታ ይቅረበለልና እግዚአብሔር ናብ ሃገሮም ክመልሶም ምእንቲ ሙሩካት ንለምናሎና አሜን። ወጎይታ ይቅረበለልና እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጻማኦም ክከፍሎም ምእንቲ ዝተሰዱ ሰባት ንለምናሎና አሜን። ወጎይታ ይቅረበለልና እግዚአብሔር ብቅልጡፍ ክፈውሶም ምህረቱን ጸጋውን ክልእከሎም ምእንቲ ህሙማትን ድውያትን ንለምናሎና አሜን። ወጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምናሎና አሜን። ወጎይታ ይቅረበለልና እግዚአብሔር በደሎም ከይሓስበ ካብ ቁጣኡ ናብ ምህረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበለሉ ኣቦታትና ኣዴታትና ኣሕዋትና ኣሓትና ንለምናሎና አሜን። ወጎይታ ይቅረበለልና እግዚአብሔር ዝናብ ኣብ ዘድልዮ ቦታ ክየዝንብ ምእንቲ ዝናብ ንለምናሎና አሜን። ወጎይታ ይቅረበለልና እግዚአብሔር ንኣፍላግ ክሳብ ወሰኖምን ኣቅሞምን ክመልእ ምእንቲ ማያተ ኣፍላግ ንለምናሎና አሜን። ወጎይታ ይቅረበለልና እግዚአብሔር ንምድሪ ዝዝራእን ዝጸድን ክህባ ምእንቲ ፍረ ምድርን ነዞም በረከቱ ንለምን ዘሎና ዓይነ ልቡናና አብሪሁ በመንፈስ ሰላምን ፍቅርን ክይጸመደናን ዝለምናዮ ምእንቲ ክስማዕና ናብ እግዚአብሔር አምላክና ቀሪብና ንለምናሎና አሜን። ወጎይታ ይቅረበለልና እምበር መንፈስ ቅዱስ ክንዓቢ ለቢምና ብፀጉ ክንሓዊ ኣብ መሰረት ነቢያትን ሃዋርያትን ክንነ ጸሎትና ሰሚዕ ይቕበልን እግዚአብሔር አምላክና ቀሪብና ንለምኖ ተንስ
ምስለ መንፈስከ እንዘ ሰለስቱ አሐዱ እንዘ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ማኅተት ዘወርቅ እንተ ጾቲ በመሳት ቡሩክ ዘነሣ መቅደስ ዘይሠሪ ኃጢአተ ወይደመስስ ጌጋዬ ዘውእቱ ዘእግዚአብሔር ርቃል ዘተሰብአ እምኔኪ ዘአዕረገ ለአቡሁ ርእሶ ዕጣነ ወመሥዋዕተ ስሙረ ንሰግድ ለከ ክርስቶስ ምስለ አቡከ
ሰማያዊ ወመንፈስከ ቅዱስ ማሕየዊ በመጻእከ ወአዳንከነ እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዊ ቐፅሪ ኢያሪኮ ከም ዘፍረስካ ከምኡ ኸዓ በቓይ በቓል ባርያኻ ቀፅሪ ሓጢኣተይን ሓጢኣት እዙኻ ናፍርስ መልኣኽ ናብኣትዩ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ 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 ባሂበል ክበላ እግዚአብሔር ምሳኺ ንስኻ በንስቲ በረኽቲ ኢኺ ተኸርስኹም ብሩኽ እዩ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ ይደልዎም ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ ይደልዎም ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ ይደልዎም ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ ይደልዎም ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ኣቦይ ቀሲስ ብቅዱስ ጸሎትካ ዝክረኒ ምሕፀነካ ኣለኹ እግዚአብሔር መስዋዕትኻ ይምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ዘለዉ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ዝተቐበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎም ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎም ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደልዎም ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኩሉ ንጎይታናን መድኃኒናን ኢየሱስ ክርስቶስ የፍቅረውን በክልተ ወገን ድንግል ማህደር መንፈስ ቅዱስ ካብ ዝኾነ ቅድስቲ ማርያም ወላዱ ዘየምን ዘብነ ጳውሎስ ከም ዝበሎ ክሳብ እቲ ሓድሽ መጽሓት ኩተናፍሉ ይኹን። መልእኽቲ ጳውሎስ ናብ ሰብ ቆሎስየ ምዕራፍ 1 ቁጽሪ 21 ክሳብ ፍጻሜ ንስኻትኩም ቀደም ፍሉያት ብሓሳብኩምን ብኽፉ ግብርኩምን ጽላእቲ ዝነበርኩም ከዓ ኣብቲ ዝስማዕኩምዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል ኣነ ጳውሎስ ዘገልጋልዩ ከይተናቐነቕኩም
ተሰሪትኩምን ደሊልኩምን ብእምነት እንተጽናዕኩምሲ ኣበርን ነቐፋን የብሎም ቅዱሳን ገይሩ ኣብ ቅድሚኡ ምእንቲ የቁመቁም ሕጂ ብሰበነት ስጋኡ ብሞቱ ገይሩ ኣረቕኩም ሕጂ በቲ ምእንታኹም ዝኾነ ጸበባ ህጎስ ኣለኹ ምእንቲ ስጋኡ ንሳ ድማ እታ ማሕበር እያ ብስጋይ ነቲ ጎደሎ መከራ ክርስቶስ እምልእ ኣለኹ ኣነ ከምቲ ንኣይ ናባኻትኩም እትወሃበ መጋቢነት ኣምላኽ ቃል ኣምላኽ ኣብ ኩሉ ክመልእ እየ ኣገልጋሊ ማሕበር ዝኾንኩ ማለት እቲ ካብ ዘለዓለምን ካብ ውሉድ ወለዶን ተሰዊሩ ዝነበረ ሎሚ ግና ንቅዱሳኑ እተገልጸ ምስጢር ሃብቲ ክብሩ ነዚ ምስጢር እዚ ኣብ ኣሕዛብ እንታይ ምዃኑ ከፍልጦም ንዝደለዮም ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ ንህና ድማ ንኩሉ ሰብ ክርስቶስ ሙሉእ ጌርና ኸነቁሞ ብጥበብ ዘበለ ንኩሉ ሰብ እናማዓድና ንኩሉ ሰብ እውን እናማሃድና ንነግር ኣሎና ነዚ ድማ ኣነ ብመጠን እቲ ኣባይ ብሃይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ Ephesians chapter 1, verse 21 to the end. And you were once alienated and hostile in mind because of your evil actions, but now he has reconciled you by his physical body through his death to present you holy, faultless, and blameless before him. If indeed you remain grounded and steadfast in faith, and you are not shifted away from the hope of the gospel that you heard. This gospel has been proclaimed in our creation under heaven, and I, Paul, have become a minister of it. Now I rejoice in my sufferings for you, and I am completing in my flesh what is lacking in Christ's afflictions for his body, that is the church. I have become its minister according to God's administration that was given to me for you to make God's message fully known. The mystery hidden for ages and generations, but now revealed to his saints. God wanted to make known to those among the Gentiles the glorious wealth of this mystery, which is Christ in you, the hope of glory. We proclaim him, warning and teaching everyone with all wisdom, so that we may present everyone mature in Christ. I labor for this, striving with his strength that works powerfully in me. ናይ ኣብ በረኸት ናይ ወልደ ፍቅሪና መንፈስ ቅዱስ ሃብቲ ኣብ ቅድስት ጽዮን ኣብ ልዕሊ ሓዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን እስም ድርብን ኮይኑ ውረድ ኣሜን ሐዋርያ ጳውሎስ ሰናየ መልእክት ፈዋሴ ዘነሣእከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በብዛት ሣህሉ ወምሕረቱ በእንተ ስሙ ተንሥኡ ለጸሎት እግዚኦ ተሳለነ ስለ መንፈስከ ሀያስ ወልደነ ውላቱ እዚ ናይ ጎይታናን መድሓኒናን ኢየሱስ ክርስቶስ
ጴጥሮስ ሐዋርዩን አገልጋሊን ዝተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 1 ካብ 13 ክሳብ 21 ስለዚ ሓዋቕ ልብኹም ተዓጢቕኩም እናተጠንቀቅኩም ነቲ ብምግሃድ ኢየሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ ትጸዋዓኩም ቅዱስ ዝኾነ ንስኻትኩምን ኩሉ ንብረትኩም ቅዱሳን ኩኑ። ነቲ ነፍሲ ወከፍ ብዘያድልዎ ከከም ግብሩ ዝፈርድ ንስኻትኩምን ኣቦ ኢልኩም ትጽውዕዎ ካብ ኮንኩምሲ ኣብዚ ዘመን ግሽነትኩም ብፍርሃት ንበሩ። ካብቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም ከም ብደም እተኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋኢ ነገር ብብሩር ወይ ብወርቂ ከም ዘይደሓንኩም ትፈልጡ ኣለኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኻትኩም ተጋህደ። ንስኻትኩምን እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምውታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። First Peter chapter 13 to 21. Therefore, get your minds ready for action, being self-disciplined, and set your hope completely on the grace to be brought to you at the revelation of Jesus. As obedient children, do not be conformed to the desires of your former ignorance, but as the one who you called is holy, you also are to be holy in all your conduct. For it's written, "Be holy because I'm holy." And if it was addressed as the Father, the one who judges impartially based on each one's work, you are to conduct yourselves in reverence during this time of temporary residence. For you that you were redeemed for your empty way of life inherited from the fathers, not with perishable things, not like silver or gold, but with the precious blood of Jesus Christ, like the Lamb without it defected and blemished. It was destined before the foundation of the world, but it was also revealed at the end of times. ንዓለምን ኣብ ዓለም ዘሎን ኣይትፍተዉ ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኸበ
እዚ ዜና ግብሪ ናይ ሐዋርያት እዩ በረኸቶም ምስ ኩላት ህዝበ ክርስቲያን ይኹን ስለ ነፍሳ ግብርቲዩ ወአይማቲሁ ወልደ ሃይማኖት ይስሐቅ ናትናኤል ወልደ ዮሐንስ ክንፈ ገብርኤል ሳሙኤል ወልደ ሚካኤል አሜን። ግብረ ሐዋርያት ምዕራፍ 19 ካብ ፍቕዲ 27 ክሳብ ፍጻሜ እታ ኹላ ኤስያ ብዘላ ዓለምን ዘምልኻ ዓባይ አርጤምስ መቕደሳ ከም ከንቱ ከይቁፀር ክብረታውን ከይሰዓር እምበር ስራሕና ከየነዓቕ ጥራይ ኣይኮነን ዘፍርሃና ዘሎ። እዚ ምስ ሰምዑ ኩራ መልኦም እሞ ዓዊሎም አርጤምስ ሰብ ኤፌሶን ዓባይ እያ እናበሉ ጨደሩ። እታ ከተማ ድማ ዕግርግር ኮነ። ንጋዮስን አርስጣርኮስን ሰብ መቄዶንያ ብጾት ጳውሎስ እናሰሓቡ ሓቢሮም ናብታ ስፍራ ጓይላ ጎየዩ። ጳውሎስ ኣብ ማእኸል እቶም ህዝቢ ከኣቱ እንተደልየኻ እቶም ደቀ መዛሙርቱ ከልከልዎ። ካብቶም ፈተውቱ ዝነበሩ ዓበይቲ ኤስያ ገሊኦም ከዓ ናብታ ስፍራ ጓይላ ከይመጽእ ልኢኾም ለመንዎ። እቶም ኣኼባ ዝርግርግ ኢሎም ነበሩ እሞ ዝበዝሑስ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ። ስለዚ ገሊኦም ከምዚ ገሊኦም እውን ከምቲ ኢሎም ይጨድሩ ነበሩ። አይሁድ ንእስክንድሮስ ንቅድሚት ገጾም ምስ ደፍእዎ ከዓ እቲኣቶም ኣብ ማእኸል እቶም ሰባት ሰሓብዎ። እስክንድሮስ ከዓ ነቶም ህዝቢ ክምጉተሎም ደልዩ ብኢዱ ኣመልከተ። አይሁዳዊ ምዃኑ ምስ ፈለጡ ግና ናይ ሰብ ኤፌሶን አርጤምስ ዓባያ እናበሉ ኩላቶም ብሓደ ቃል ኮይኖም 2 ሰዓት ዝኣክል ጨደሩ። እቲ ናይታ ከተማ ጸሓፊ ነቶም ህዝቢ ኣህዲኡ በለ ኣቱም ሰብ ኤፌሶን ከተማ ኤፌሶን ነቲ መቕደስ እታ ዓባይ አርጤምስ ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋይ እዩ እምበኣርሲ እዚ አሉ ዘይብል ነገር ዘይበሃል ነገር ካብ ኮነ ክትሃድኡ ብታህዋኽውን ሓደ ነገር ከይትገብሩ ይግባአኩም እዩ። እዞም ሰባት እዚኣቶም መቕደስኩም ከይሰረቑ ንኣምላኽውን ከይጸርፉ ኢኹም ኣምጺእኹሞም ዘለኹም። ዴሜጥሮስ እቶም መሳርሕቱን ግና ገለ ነገር እንተኣለዎም መዓልቲ መጋቢኣ ምስሌትነት ኣለዎም ንሓድሕዶም ይካሰሱ። እዚ እተልዕልዎ ዘረባ ስለ ካልእ ነገር እንተኾይኑ ከዓ ኣብቲ ስሩዕ ዋዕላ ይቆረጽ። በዚ ዕግርግር እዚ እንመልሶ ምኽንያት ስለ ዘይብልና በዚ ሎሙ ዝኾነ ታዕታዕ እኳ ከይንኽሰስ ንፈርህ ኣሎና። ከምዚ ኢሉ ከዓ ነቲ ኣኼባ በተኖ። ናይ እግዚኣብሔር ቃል መለአ ዓበየ ቅድስቲ ዝኾነት ቤተ ክርስቲያን ከዓ በዚሑ ተወሰኸ። ብኢየሱስ ክርስቶስ ዝኣምኑ በዝሑ ንክብሪ ስሙ ምስጋና ይኹን ኣሚን። ቅዱስ ቅዱስ
ቅዱስ ቅዱስ ቅዱስ አንተ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ በጃኸ በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝመዓዛዕታን ዝተቐበል ኣብ ኩሉ ድማ ብዘሰዓልኻን ምሕረትካን ካብ ላዕሊ ላእኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ክዝክራ ንልምነካ ኣለና ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅነቲ ዝኾነ ጸልዩ አሜን። ኣብ ጎይታ ይቕረብለልና ኦ ጎይታ ነብሲ ባርያኻ ቅዱስ አቡነ አንጦንዮ ሳዕሪ ሓላው ከም ዘይብለና ባጊዕኸ ይንኸውን መንጣሊ ተኽላውን ከይበታትነና ኸባና ዝተፈልዩ መናፍቃን ከየሳለቁልና ኣብ መንበሩ ሓላዊ አንበረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመያረፍ ጊዜ ነፍሶ በሰላም ወይሲመን ህየንትየው ኖላዊ ሂረዋ ቃቢ ዲ በመንበሩ አሜን። ኣብ ጎይታ ይቕረብለና ኦ ጎይታ ንማሕበርና ዘክሮምን ባረኮምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንፅህናን ቤት በረኸትን ድማ ግበሮም ኦ ጎይታ ኸባና ንኣገልገልትኻ በድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለምን መዋእልሃ ማሕበረና ሃለዋ ኩልና ንጸልዩ አሜን። ጎይታና ይቕረብለልና ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ካጸሉ ሰባት ካብ ቅድሚ ገጽኻ ይርሓቑ ህዝብኻ ግና ብበረኸት እልፍን ኣእላፋትን ብሩኻት ይኹኑ ኦ ጎይታ ኣምላኸይ ምስጋናን ስልጣን ምስውን ዘለካ ምስ መንፈስ ቅዱስ ስሙ ዘለካ ሎምን ኩሉ ሳዕን ዘላለም ዓለም ኣሜን። ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ደስ ይበልኪ ሓጢኣትና ከዓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ከዓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲት ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ከዓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረኺ ዝኾንኪ ምሕረት ገይሩ ሓጢኣትና ምንቲ ከዓድገልና ክዝክርና ንልምነክለና ዝውእቱ ግዜ ባርኮት ወዝውእቱ ጊዜ ታምሮ ጊዜ ሰንበቶ ለመድኃኒነ መፍቀሬ ዕጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻወተ ኢየሱስ ክርስቶስ ንውንዝግለቱ ወንቀብ ትእዛዛቲሁ ከመ እስራኤል ናታዊነ ለሚካኤል ወብስራት ሰማያት ለማርያም ወምሕረት ለሚካኤል ወጥበብ ለሰሎሞን ወቀርነ
ክብል ሳሙኤል እስመ ውእቱ ዘይቀብል ነገሥተ ወራሁ ወዝላሙ ጴጥሮስ ወድንግልና ለዮሐንስ ወመልእክት ጳውሎስ እስመ ውእቱ ብርሃነ ለቤተ ክርስቲያን ሰብረድሰይቲ ማርያም እስመ ዘውስተ ከርሳ ዘይትየአል እምኩሉ ዕጣን መጻ ወተሰገ እምኔሃ ማርያም ድንግል ንጽሕት ሰምራ ዋሰርገ ወደብተራ ለማይደር ፍቁር ወልዶ ለሙሴ ወክህነት ለአሮን ተውሂባ ዕጣነ ለዘካርያስ ገብርዋ በከመ ነገረ ቅዱስ እግዚአብሔር በሃባይ ላፍ ወክቡር በውስተ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት አቢራኖስ ተጠምቀ አበጀት መስቀል ተሰቅለ ወጎይታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት አብሳልሳይ መዓልቲ ካሙታት ተፈሊስተንሰ ብምስጋና ናብ ሰማይ ዝዓረገ ኣብ የማን አቡኡ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጌታ ይቅረበልና። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ኩሉ ሰዓት ንዘላለም ዓለም አሜን አሜን ይሁንና ቅዱስ ስሉስ እግዚአብሔር ሕያው ተሳለነ ጸጋ ዘእግዚአብሔር ያሉ ምስለ ኩልክሙ ምስለ
ለበከሞ ብህነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘሎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻና እምነት ማእሰር ከማ ተፈቲሕካ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድነት ትልምኖ ነብሲ ዘይጥንህር ቅድሚ ሓሳብ ኩሉ ዝበለጥ ቅድሚ ሕልናኻ ዝምርምር ከይለመና የዘድልየና ፈሪድ ምቓዲበና ብዘይ ምጥርጣር ክንፅውዖ ከለና ሰማዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ቺያከ ብሕማም ዝተሓዙ ምሕወይ ንፀልማት ንፀማማት ፈውስኾንካዮም ንሞት ዘለፎ ንፀልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳብ ልዕሊ ቅዱሳት ንዘብርህ ፀሓይ እዩ ንውዱብ ፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለፅካ ነብሲ ዝመለስካ ንስኻ ኢኻ ንኩሉ ድማ ብዘልየ ቀዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ጌፅ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብኣ ናብዚ ዓለም ዝተላኸ ዝህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንወድሰካ ኣሎና ቺያከ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞትን ስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻና ምን ኣሁሉ ሓይሊ ፀላኢ መንፈስ ክንረክብ ስልጣን ሃብካና ዘይፍታሕ ክንፈትሕ ድማ ኣብ ማእኸልና ፍቅሪ ገበርካልና እመን ከለና ክንካ ድማዕረካና ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክሰሳብ ልዕሊ ፀላኢና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለታ ፀናንዕ ንተኽታማትካ ተቐበል ብሓጢኣት ንዝረኸሱ ምሕረትካ አንፅህ ንዓያ ስዋ ለብብ ንጥፋት መለስ ኣብ ቤት ማእሰርቲ ንዘለውና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ፀጋዕ ኹነና ወለኩልና ኮን ፀወነ እስመለከ እግዚኦ አምላክነ መንግስት ብሩክ አሜን በልዎ መላእክተ ሰማይ በጅላነ ቃሉ በአማኑኤል ስሙ በማርያም ወላዲቱ መሐራ አምላክ ይመሐረና ይቅረ ባህል አምላክ ይቅረ ይበለልና ሰላም ዘሕዘረ ሰላም ይውለልና ጸሎትናን መስዋዕትናን ይቀበለልና እንጸድቀሉ አእምሮ ያዕድለና እግዚአብሔር አምላክና ዝወርሓት እዚ
ንህዝብኻ እስራኤል እህቶም ሰሚዕካ ተራዳኢ መላኽካ ሪኢኽካ ኣብቲ ጸልማት ዘብርሃኻሎም ኣብቲ ጽበባ ዘርሃኻሎም ኣብቲ ምድረ በዳ ናጻምእን ድማ መግብን ሲሳይን ማይን ዝኾንካዮም ሕጂ እውን እግዚኣብሔር ኣምላኽና ከም ቃልካ እቱም ትጽዕሩ ጸር ዝኸበደልኩም ናባይኑ ዒልካና ኢኻ እሞ ጾርና ተቐበለልና ጸበባና ርህወልና መከራና ቐንጥጠልና ዝሓልፈ መከራ ክልካ ብሕምረትካ ጠምተና ተራዳኢ መላኽካ ስደደልና ቅዱስ እግዚኣብሔር ኣምላኽና ነቶም ዝዓረፉ መንግሥትኻ ውርስቶም ነብሳት ኣግብርትከ ወኣይማትከ ወልደ ሃይማኖት ይስሐቅ ክንፈ ገብርኤል ወለተ ሚካኤል ነብሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ነቶም ዝሓዘኑ መጻንዕ መንፈስካ ስደደልና ቅዱስ እግዚኣብሔር ኣምላኽና ንዝተኣስሩ መቓዊሕ ሰንሰለቶም በትካ ሓራውፃልና ልቢ ስጋውያን መንፈሳውያን መራሕትና ተንክፍ እሞ ግድብ ኣጊዕኻ ክገብሩ እግዚኣብሔር ኣምላኽና ልቦም ከተራህር ናብ ንስሓ ናብ ሰላም ክትመልሶም ኣብ ክንዲ ህውከትን መከራን ሰላምን ህድኣትን ዕብየትን ነባጊዕኻ ንህዝብኻ ክሓስቡ ሰናይ ሓሳብ ኣብ ልቦም ከተንብር ልቦም ክትቅይር ዝከኣለካ ንስኻ ጥራይኻ እሞ ልቢ መራሕቲ ኩሉ ዓለም ክትቅይር እግዚኣብሔር ክትቆፃፀር ንልምነካ ኣለና ንሕና ድማ ከም ፍቓድካ ክንነብር ኣይትግደፈና ጸጋኻ ብዝሓልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ነብር ኣቦና እናበልና ንጽዋዓካ ኣለና ኣብ ሰማያት ነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፋድ ሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕላፈ ድንግል ኢኺ ምስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍሰይቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉስ ቅዱስ ማረነ ኦ ስሉስ ቅዱስ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ኻብ ኣንስቲ ብርኽቲ ኢኺ ኣብ ክርስቶስ ወዲ ክለምንልና ንኣብን ወልድን መንፈስ ቅዱስን ክብሪ ምስጋና ንግባኣሎምን ኩሉ ሰዓት ንዘለኣለም ዓለም ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኸይራዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ኸይሰምዑን ናታትኩም ግና ዝርእያ ዘለዋ ዓይንትኹም ዝሰምዓ ዘለዋ ኣእዛንኩም ብፅዓትን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ይረስ
እንደልዮ ክንረክባ ምንጽልዮ ንምለሉን ግዜ ክንዝክሮም ዘኩርና ዝበሉና ዘክሮ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓሞም ብቁልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም ኣሜን። እስመ ኣነ ኣእመርኩ ከመ ዓብዪ እግዚአብሔር ወአምላክነሂ እምኩሉ አማልክት ኩሎ ዘፈቀደ ገብረ እግዚአብሔር እግዚአብሔር ዓብ ምዃኑ ጎይታና ኣብ ልዕሊ ኩሎም ኣማልኽቲ ምዃኑ እፈልጥ ኣለኹ እሞ እግዚአብሔር ኣብ ሰማይን ምድርን ኣብ ባሕርን መዓሙቕን ዝደለዮ ዘበለ ይገብር እዩ። እስመ ኩሎ ዘፈቀደ ገብረ እግዚአብሔር እስመ
ዘፈቀደ ገብረ እግዚአብሔር አምላክ በሁሉ መንፈሳዊ በረከት ንኹልና ይባርከናን ይቀድሰናን ኣብ ቅዱስ ቤተ ክርስቲያን ምታውና ኩሉ ሰዓት ብምፍራህ ብምቅጥቃጥን ምስ ዘገልግልዎ በብግዚኡ በብሰዓቱን ምስ ዘመስግንዎ መላእክቲ ሕብረት ዘለዎ ይግበረልና። እግዚአብሔር አምላክና መድኃኒናን ኢየሱስ ክርስቶስ ቅዱሳን ደቀ መዛሙርትኻን ኣገልገልትኻን ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ስኻ ዘሎ ኩሉ ደውየን ኩሉ ሕማም ካሕዊን ካብ ዓለማ ቀዲሙ ዝነበረ ሕቡብ ምስጥካ ክምህሩን ዝለኣካዮም ንስኻ ኢኻ ሕጂ ኻ ጎይታና ኣምላኽናን ብርሃንካን ጽድቅኻን ላኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቃዕና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1:30 ሰናይ ፍራፍ ሂወትና ክፈሪ ባርከና ናይ ህዝብኻ በሳኻ ተሓድግ ንመንግስቲ ሰማያት እውን ተላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። እግዚአብሔር ምስለ ኩልክሙ ክርስቶስ እግዚእ
ስብሐት ለከ ጎይታ አምላክ ወንጌልካ መርሐና ቃልካ ሰሚዕና ክንገብር ሰማዕትኻ ጥራሕ ዘይኮንና ገበርትኻ ግበረና ነብሳት ኣግበርቲከ ዋይማቴከ ወልደ ሃይማኖት ይስሐቅናትና ወልደ ዮሃንስ ክንፈ ገብርኤል ሳሙኤል ወለተ ሚካኤል ነብሳት ኩሎም ዝዕረፉ ገነት መንግስተ ሰማያት ያርፈልና ሽምካ ክንፅውዕ ብቑዓት ግበረና በሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበደልና በደሎም ከም ዝሓደግናሉ በደልና ናብሳና ሓደገልና ካብ ክዋድና በራ ፈተና ይደትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ወደና ሰግድ ማርያም መላእክት ገብርኤል መልአክ ሰላምታ ሰላም ለክለኹ ብሕድና ድንግል ኢኺ ስጋኹም ድንግል ኢኺ ኣደ እግዚኣብሔር ጎይታ ሰላም ሰላም ለክለኹ እስኺ ካብ ስብርኽ ኢኺ ፍለማፀንኩም ብሩኽ እዩ ወምልእተ ጸጋ እግዚኣብሔር ምሳኺ እዩ ወፍትቲ ደስ ይበልኪ ሓጢኣትና ንኽሓድገልና نفت ودخي يذكر زوز من تانا محلت لمن الأمين هو أنجل منقص سمايا نسنزلكم زوفيني وفي كلخو منقص سمايات قريبا اللامو منون تنسوه أولوكي يذكريوس يذكرزوس ودي أوكزي أبيهر ناقوي تانا نملحنا مدحينا يذكرزوس هواريانا قلقالن زخنا كاوانجل يوحنس زنقر قالوا زقال ناقوي تانا مدحينا يذكرزوسيو نخبر منقص تخبر مسقانا نقبع لمن كل ساعة نزل عالم عالم آمين وانجيل يوحنس معرف حمشته كافقدي 10 شوعته كساب 20 شوعتن يسوس جنا أبويك سحجي يقبر أنا ونقبر الله يلو ملسلهم سلازي سنبت بمسعارو تراي زي كونس ناملاخ دما أبوي بمبالو رؤسو مس أملاخ بممعرايون قاتلوا أزيوم يدليو نبرو يسوس مليسو بلوم بحق بلوكم الله ودس أبوه قبره زرعي أمبر كابرو سحنت نجار كواز قبره خقبر أي كالونيو نزدي نجار زقبره قبري إتي ودي أبوه دما كمو زبالة يقبريو أبون ودو يفكر إمه نسو زقبره زبالة كله دما يرئيو نسخاتكم من تخت قرامو كابزيز عبي قبرون كرئيو أبون موتات كم زتنسوم هيوانون كم زقبرهم ودي دما خمو نتوم زدل يوم هيوان يقبرهم يوم كل سب كم تنبوز خبرو غيرو نودي من انتي كخبروس فرد زبله نودي هابونبر ابون حدكوا اي فردنيو اتنودو زي خبرو نتزل اخو ابون اي خبرونيو اتنقالي زسمعون بتزل اخن نزامنن نايزل عالم هيوت اللاتو نسو كاموتنا بهيوت تساغرنبر نافردي خمزي بصح بحقي يبلوكم الله اتوم موتات دمص ود املاح تسمعوا لا ساعات تمص نساقه حجيا اتوم سمعوا ودما هيوان كون يوم الى بحقي يبلوكم الله نبو برؤسي ود كم زلاتون ودون كم برؤسو كتهلو هيوت هابو ود سبيمو كفرد سلطان هابو بود زامن نايزل عالم هيوت اللاتو أدميه آلي ويتوكالي على እግዚአብሔር ويتوكالي ስጋ ኮነ وحدر ورينا سواسيه كما سمعت أهلو وإلابو قال ودعان ما يوي قال እግዚአብሔር አምላክና
بزيت مرمر سب من فكار كحد ودخا زتفا بقيعنا بها خملسنا بعالم زلاكاي او ممهرنا نابز مفره قربان ناب نقربو لغزي بحاتيات ندحريت كاين بلسنا بها نلمنا لنا او قيتا بمحرتك امبر بصدقنا نمك حيكوننا ونزا بحرنا زفتخا يا مفكر سب دقيمنا كابر رايخان لمندلنا لنا انا نمدحان زغبركايو زمستر زسو اندمون نانا غلغل تخان نخل زبخان مفرار دخي كوننا نمدحانان نمدمسس بدلنا بنزهلالنا سرحنا يوم مستسرين تدالو يخون او اب ولد منفس قدوس سمكان كبرون مسغن يخون لهم كل سعان نزل عالم عالم امين مدحنا يذكر رسول كابرنا لمندلنا لنا اوغيتا كوسن سوسن عالم زلنا هورات غبا زخونت سلام حان تقدس بيت كريستيان زكريو بنت سلام بيت كريستيان آتي قدست ጉባኤ እንተ ሐዋርያት ርትዕት በሀበ እግዚአብሔር እግዚኦ ተሳሃለነ ለኩልክሙ ምስለ كابانا استفلي منافقا دم قيسالونا عبدن دؤور روحن حلو أمن برو أمبرلنا صليوا بنت قدوس أبا أنطونيوس باتريارك كما يا አይርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳትነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ
ጸሎት እግዚኦ ተሳሃለነ ለኩልክሙ ምስለ زحات እግዚአብሔር አብ በጎይታና መድኃኒታችን ኢየሱስ ክርስቶስ ንለምንለና መፍቀር ሰብ ካብ ድራይኻን ለምንደለና ኦጎይታ ንማሕበርና ዘክርሞ ባርኮ ጸልዩ በሃበ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ምክርኻለን ቅድስትን ትንፍቓድካ ክገብሩ እናትካ ክኾኑን ጸጋ ክሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮምና ንናይ ባሮትካ ካባና ንድሓር ንዝመፅእ ንዘለኣለም ሰናይ መዋልሃ ወጎይታ ኣምላኸይ ተንስእሞ ጸላእትኻ ይበተኑ ብርኹን ቅዱስምካ ዝጸልኡ ኩሎም ኣብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፋይታ ላፋትን ብሩኻት ትኾኑ ብሓደ ወድኻ ምስኑ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ኣሜን ኩልነ በጥበበ እግዚአብሔር ጸሎተ ሃይማኖት ናረዱ አምላክ እግዚአብሔር ሳብ ሁሉ ገባሬ ሰማያት ወምድር ዘያስተሪ ኩሉ ብዝሓዘ ሰማይን ምድርን ዝረን ዘይረን ፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝበዘሆነ ወላዋይ ናምን ካብ ብርሃን ዝተረፈ ብርሃን ካብ ሓቀኛ ኣምላኽ ዝረኸበ ኣምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ ኣብ ማዕረ ዝኾነ ኩሉ ብዝተፈጥረ ብዘይኮነ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ በዘመነ ጲላጦስ ተሰቀለ ሓመመ መከራ መስቀል ተሰቀለ ሞተ ተቀብረ ኣብ ቅዱሳት መጻሕፍቲ ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተሰብሰበ ብኽብሪ ናብ ሰማይ ዓረገ ኣብ የማነ ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፍርድ ብኽብሪ መጺኡ ንመንግሥቱ እውን መወዳእታ የብሉን ጎይታን ባሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ብዙሕ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታትን ንዘላለም ዓለም ዝመጽእ ህይወትን ተስፋ ንገብር ኣሜን ወንሴፎን ትንሳኤ ሙታን ወህይወት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብተራለዎ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን
ኣብ ሕልኑ ዝሙትን ካልእ ሓሳብን ዘለዎ ይቕረብ إذا كاب سجاو رسحات كم زن ساخو خم دما كم ناكل خم حتى أنتم تهدفيكم أمنا كرسوس سجان دم تغربكم كابو مبقبالكم حلا في النهاية يبلي أنا مع حتياتكم أبغى زار سخمي زملة بنزل نحكم تذكركم أنا خاب حتياتكم نصحين نزينا كهن قال زستحقر ويتسحقن زسربن ويقع بخفات أبو إشتي بتكريستيان زقوم أنتولو نبوتنا يسوع كريستوس كم زقوتون قبل ليونك بشكرين يرد أبكندي بركة مرجم أبكندي هدقة حتياتون كابي جامير على مسحات كقبل يوم وقيتاين عملاقين جبار سرعة وهاب سلاما فورن كفو حلنا كي من قناعة سقاو فتوتنا الحق اللي فقرن سلام من زلو زمن مسناين أبرو مزس مروخا قدسانا قلقلتها تنبرون كفلني كاب سماي زوردكا مسماويان المدراويان سلام زقبر كان نسخاخا مسقانا نزل عالمنات كايمو نعخا خمس كنون كل زبق حادث قبل كايم نسخاخا تنسي زلالم عبي እግዚአብሔር ንሰብ ዘይጥፋት ፈጠርካዮ ቀደም ብቕና ሰይጣን ናብ ዓለም ዝኣተው ሞት ምምጻእያ ወድኻ ብጎይታና መድኃኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በዓ ዘመስግኑኻ ስብሃት بخلاتنا سمرت كاملة كاب كل رخصة عبداننا انصحنا كاب كل قيم قناعة كاب كل حسن مقبار موت كاب التمس مذكر كيون انصحنا نخلنا وين بمنفسه ومساعة من نحد ناخذ ساعة من الوقت قبرنا صلوا بنت سلام فتمت وفكر تأمه ببيناتكم بأمها قدسات
ይቅርቀረና ተባልኩም ምስ ጎረባብትኩም ሰላምታ ተለዋወጡ። ወነትመጦ እንበለ ኩነኔ እምሃብትከ ቅድስት ምንተየ ሰማያዊ ብዘይ ፍርዲ ካብ ስጋኻ እንደምካ ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ክብርን ስልጣንን ብኡ ዘለካ ለመን ኩሉ ሰዓት ንዘለዓለመ ዓለም አሜን። ናይ እስክንድርያ ሊቀ ጳጳሳት ቅዱስ አትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነፍሲ አቦና ቅዱስ እንጠንዮስ ይኹን ምስ ብፁዓን ጳጳሳትና መቃርዮስ ወሲኖዳ ምስ ኩልና ህዝበ ክርስቲያን ይኹን። ረድኤቱ እውን ኣብ ሃገርና ኤርትራ ናብዛ ዘለናይ ሃገርን የብስስ ንዓለም ምብልታ ሰላሙ የብዝሕ ምስለ ነብሳት አክብርቲ ዋይማቴዎ ወልደ ሃይማኖት ይስሐቅ ናትናኤል ወልደ ዮሐንስ ክንፈ ገብርኤል ሳሙኤል ወለተ ሚካኤል ለዓለመ ዓለም አሜን። እግዚአብሔር ምስለ ኩልክሙ ምስለ በዛቲ ዕለት ዕለተ ጋባክሙ ውስተ ዛቲ ቤተ ክርስቲያን አጽምዑ ቅዳሴሃ እንተ ይእቲ ሰንበተ ክርስቲያን ቅድስት አሰምለክሙ ሰማያተ አሰምለክሙ ምድረ ከመ ትቅሙ በፍርሃት ወበረአድ ዘእንበለ ተሃብኩ ብዘይ ምህዋኽ ምፍርራህን ብምርዓድን ክትቆሙን ሰማያትን ነሰማዓልኩም ኣለኹ ንምድርን ነሰማዓልኩም ኣለኹ። ሓደ እኳ ከም ቃየል ምስ ሓዉ ቅምሒዙ ብቁጥዓ ኣብዛ ይሃሉ ሓደ እኳ ከምቶም ንሙሴ ዝተጻረርዎ ከም ዳታንን ኣብዮርን ምስ ብጻዩ ዝጻረር ኣብዛ ይሃሉ ሓደ እኳ ከምቲ ንሄዋን ዘሰሓታ ተመን ንሓዉ ዘታልል ኣብዛ ይሃሉ። ኦ ካህናት ቡሩሃት ኣዒንቲ እግዚኣብሔር ንስኻትኩም ኢኹም ንሕድሕድኩም ሓደ ምስቲ ካልእ ተጠማመቱ። ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፈርዱ 5 ኣኽላባት ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቂ ወይ ሓሳዊ ከይህሉ ወይ ከይቀውም ብምስተውዓል መርምሩ። ንሓጥእ ከም ሓውኩም ገስጽዎ ንሞት ዘብጽሕ ኣበሳ እንተለዎ ብግልፂ ዘልፍዎ። ነቲ ዝተጋገ ነታ መገዲ ጌጋ ክሓድግ ናብ እግዚኣብሔር ክምለስ ክስረየሉን መዓድዎ። ኣቱም መብራህቲ ቤተ ክርስቲያን ኣገልገልትን ዝኾንኩም ዲያቆናት ካብ ውሽጢ ተኹላ ምስ በጊዕ ሽላ ምስ ርግቢ ክርዳድ ምስ ስርናይ ከይህሉ ፍለዩ። ንስኻትኩምሲ
ናይ ውሽጢ ዘይኮነ ናይ ደገ መርምሩ ናይ ውሽጢ እግዚአብሔር ብናይ ገዛ ርእሱ መብራህቲ ይፈልጥን ይምርምርን እዩ ለትነብሩ ተንስ በፍርሃተ እግዚአብሔር እተናብ ስጋ ዝተተኽላ ኣእዛን ዘይኮና ኣእዛን ውሽጢ ልቢ ይከፈታ እተናብ ስጋ ዝተተኽላ ዒንቲ ዘይኮናስ ናይ ውሽጢ ዒንቲ ልቢ ይከፈት ሕልናና ከም ማዕበል ባሕሪ ሓንሳ ንላዕሊ ዝድይብ ሓንሳ ድማ ንታሕቲ ዝወርዳ ይኹን ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበፅሕ ደኣ ይኹን ልብና ንዕኡ ብምፍራህ ከምቲ ብማእከሉ ስግድ ዝበለ መጋረጃ ወርቂ ዝርጉሕ ይኹን ንሰይጣን ንሱ እዩ ዘፍርሖ ከም ዝተባህለ ኣእዳውና ናብኡ ነልዕል እሞ ከም ሰይፊ ሓዊ የማንን ፀጋምን ንዘርግሕ ኣጋርና ከም ዘይነቃነቕ ሽንካር ሓፂን ለይትን መዓልትን ኣብ ቤተ እግዚአብሔር ትኹል ይኹን ኩሉ ግዜ በዚ ከምዚ ንንበር እግዚአብሔር ይርእዮ ውስተ ጽባህ ነጽሩ በፍርሃተ እግዚአብሔር ሰብሲ ክቡር ክነሱ ኣይፈለጠን ከም እንስሳ ኮነ መሰሎም ከዓ ሰብሲ ንጉስ ክነሱ ኣይፈለጠን ብፍቃዱ ገዛ ርእሱ ኣሕሰረ ባርያ ኮይነ ጎይተት ዘይኮኑ ድማ ገዝእዎ ሰብሲ ሃብታም ክነሱ ኣይፈለጠን ብፍታው ከርሱ ኣጥመ ነብሱ ድማ ኣጥመ ኦ ጎይታ ንስኻስ ንሰብ ዝገበርካሉ ሕያውነት ክንደይ ብዙሕ እዩ ከምቲ ምእንቲ ኸድንቕ ሰማይ ከም ድንኳን ዘርጋሕካሉ ንምመላለሲ እግሩ ከዓ ምድሪ ኣስፋሕካሉ ንሲሳዩ ኣብ ከርሲ ደመና ማይ ተዓቁር ብመዓልቲ ክሕጎስ ፀሓይ ኣብራህካሉ ጸልማት ለይቲ ከይደፍኖ ከዓ ንወርሒ ኣጸበቕካሉ ግብሪ ኣዳውካ ምእንቲ ክፈልጥ ብርሃን ከዋኸብቲ ኣድመቕካሉ ምእንቲ ከምልኸካ ዕድመን ዘመናትን ዓመታትን ዕለታትን ሃብካዮ ኣየ ንድኹም ልቢ ሰብ ሞትን ህይወትን ኣርኣኻዮ ህይወት ንዕቑ ድማ ሞት ፈተወ ነቲ ንጻድቃንን ንሓጣን ዝተሰርዐ ክሳዕ ግዚኡ ከም ድቃስ ሓደ ሰዓት ከምታ ስጋ ኣይኮነን መወዳእታ ቁፅርን ዘይብሉ ሞት ዘለዓለም ዓለም እዩ ሰብሲ ክዳን ብርሃን ዝለበሰ ክነሱ ሰብነቱ ዓረቐ ናይ ቆርበት ክዳን ከዓ ተኸድነ ሰብሲ ኣብ ትሕቲ ጎይታ ገዛእ ከሎስ ካብቲ ዘይተኣዘዞ ኦም ሰሪቑ በልዐ ኦ ኣዳም ፍርዲ ሞት ዘምፃእኻልና እንታይ ጌርናካ ኢና ኦ ኣዳም ኣብቲ ማሕደር ጎይታ ዝኾነ ሓጎስ ዘለዎ ገነት ክንሕጎስ ዘይገደፍካናስ እንታይ በዲልናካ ኢና ኦ ሄዋን እንታይ ገበርናኪ በርኣያ ሰማያውያን ክንድእ ንነብርሲ እንሆ ብብዙሕ ኃጢአት ስጋና ጸለመ ሄዋን እንታይ ገበርናኪ እንሆ ኩለና ኣዳውከ ብሕማምን ብፃዕ ኩለና ዋልድከ ብሕማምን ብፃዕርን ክወልዳ ከለዋ ይበኽያ ኣለዋ ከምቲ ንስኽነታ ኣብ ገነት ዘላኦም ዘድመኽያ ይደምያ ኣለዋ ኣቱም ኣዳምን ሄዋንን ከምቲ ንልሳን ብኡ እናተዛረበሉ ከለዉ ክኸስዎ ዘይከኣል ከምኡ ንሕና ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንፅዕድ ኣይከኣልን እዩ ኣቱም ኣዳምን ሄዋንን ንስኻትኩምሲ ብተግሳጽ መሓሪ ጎይታ ተነሲሕኩም ኢኹም ኣቱም ኣዳምን ሄዋንን ንስኻትኩምሲ ብሓቂ ድሕንኩም ብደምቲ ዝተበጀወኩም ብዘይ ምክልኻል ናብቲ ናይ ቀደም ርስትኹም ኣቲኹም ኢኹም ኩሎም እቶም በቲ ዝተበጀወኩም ዘይኣምኑ ዓለውቲ ኣርኣያኹምን ኣምሳልኩምን እዮም እምበር ደቅኹም ኣይኮንን ንሕና ግና እዞም ብሓደ ወድኹም ዝኣመና ብሓቂ ኣርኣያኹምን ኣምሳልኩምን ካብ ሓቆኹም ዝወፃና ኢና ስለዚ እንሆ ንደቅኹም ሓጢአት ከም ሓዊ በልዓትና ፍትወትካ እንደደትና እዚ ከዓ መሕጎል ነብሲ ዝኾነ ፍትወት ስጋ እዩ እምበር ፍታው ነብሲ ኣይኮነን ካብ ሕጂ ግና ብምጭካን እንተዘይኮይኑ ናባኺ ምእታው ኣይከኣልን እዩ እሞ እቲ ሓጎስ ዘለኪ ገነት ሰላም ንዓኺ ይኹን ንብል ኣለና እቲ ናይ ኣቦና ኣዳም ዝኾንኪ ኤዶም ገነት ሰላም ንዓኺ ይኹን ኣብዛ ስጋና እንተ ደኣ ዘየፃመና ኣብዛ ውሽጢኺ ክንሕጎስ ዘይከኣል እዩ ኣብ ምድረ ገነት ሰላም ንዓኺ ይኹን ኦ ምድረ ገነት ሰላም ንዓኺ ይኹን ኣጋርና ናብ ከንቱ
كم ممللاس انت زي كلكلنا أوشتخ خنملالس زي كاليو كومخا أتا بهالحالتا سيف حوي جنة زخونكا سرافيل نتا محدر قويتا أوشتا خنبر زي كونس أبقى آتينا كندر يا حدا جنة وسرافي نمحدر هيوات أبقى كنحبا زي كونس آتينا نخندر يا حدا جنة وسرافي ناب جنة كنعتو شتاخا خنج أنو معزا أبلبنا كمل حدا جنة وسرافي نابتانا يقدم رستا بونا خنعتو كم تتنتي بأداونا كافري آخن كنت بزي كونس بتاخلتا خنحقوس حدا جنة وسرافي نتوم نجنة زستيوا جيونن إفسونن تيغروسن إفراتسن زتبهلو وحايس برهان آتينا خندر يوم حدا جنة كم مبراق وصيو أبو نزلو زستينا معراب زخيد اللو قاليو كم معراب وصيو أبو نزلو زستينا مبراق زخيد اللو قاليو خا دوبو فسيسو أبو نزلو خستينا بسمين زفسس اللو قاليون أبسمين فلفلو أبو نزلو خستينا بدوبو زفسس اللو ناي بحر ممللاس منكريو كم زتبالي كوموخا ناي زين أفلاقات بزي دمسي ممللاسن منكريو خموخا انتاي كنبلينا يا نفسي خمز زي بلو مسنقودو كنصاوتينا نحنا قنا بصقا እግዚአብሔር زتقبعنا بحق كريستيان كريستوساويان مسيحاويان زخنا اينا نتقا نقلطف كاب كبري ناب كبري انت خنعتو نقنا نقربن مجمرتا سغانا نغزالو እግዚአብሔር አምላኽና ጸሎት ሰሚዑ ክቅበል ድማ ኩሉ ግዜ ንሕና ካብ ኮንቱ ንወስና ንሕልናና ካብ ኮንቱ ንወስኖ እታ ብላዕሊ ዘሎ ኣቀዲሞም ነቢያትን ሃዋርያትን ዝበፅሕዎ ዳእምበር صدفن عقبة قلقلتن قنع زي كونه طويوان زلو هاجر أبز زلنا يا يكونن أبزي بحصات عنس نفاسات تزدفوا وحيس تزودوا أباي تزلنا يكونن انتايدا إتا أبلع على زل حرات توصي يروساليم لك أنا باباسات الإبسكوبوسات كساوست دياكونات أقدم مزاتو ويا نساتهم كما ناس غازلو بوسخن الصم بهوتهم كلو كم ملاخت تملالس تمثلوا سبنتهم أنصه كداونتهم كأسعدوا أكل سقوم أيركسون سموم بدمتي بقي مصحفي وتصحفي نحنا كما تاتهم بسقات ولدنا سلسة لدتات لنا حنتي نكريستوس تمثلنا قدسي طمقتيا حدقا أبسان حاتيات زحدق ناي كريستوس سقان دمنيو حدا دما كاب قدم እግዚአብሔር ንጹህን ገይሩ ዘቅርበና ካውጅ ተሰብነትና بمثال يوردانوس زفلفل ناين السحان بعاتيو نحن عن كلنا نصحان سلازخنا سقانا بماي نحسب انبار بب معارقهم بب نقدهم بسراويتهم بب مسلومن بب فقادهم بقال مسقانا نእግዚአብሔር كم زمسقنوه أمثال ملاخت نخون زقاردو اللو زخبو اللو إلل زبلو اللو ززمرو اللو زمسقنو اللو زودسون اللو اتوم شديش تخنف زلوهم ቅዱስ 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 እግዚአብሔር ጌታ ሰራዊት ፍጹም ክብር ምስጋና ሰማያትን ምድርን ሙሉዩ ይብሉ ንሕና መሳታቶም ቅዱስ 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 እግዚአብሔር ንበል ቅዱስ ቅዱስ نعون عبيا نعون ودسا نعون أخبرا نعون أبعلا
كما ينسى بخرب على زخونة قدس سنبة كريستيانيا كم زخاء نبل إذا على تزياء እግዚአብሔር بقى كنحقوسن دس كبلنا نزقب رأيا مس نبي أصاف كوينا بእግዚአብሔር بتزردعنا تحقوسنا بلنا نزمر كبارنا ناسنت كابسلمات برهان بذهبنا بእግዚአብሔር بحق نتحقوس أملاخ يعقوب كإلل بلو بحقنا أملاخ قدسان نبياتن نقويتا نصحان هوارياتن إلل نبل بقنا حزو كبروخا العلو بحق لما تحسنا فقرن زلو وانجيل انحاز أبكند نفسي بجا نفسي فردي موتن كتلتن زلو أوريت قنا نحدد مزمور مسمسمكو طعميو تأزاز وانجيل قنا مسناي مفتصامو سنايو مسمكو خا سماعتا زلبسوا هايمانوتيا أم معلتي بحتي قرن ملخت نفحو بمزمور نبي داويد بتافل التعلات بعالنا بحقي هالليلويا نبل እግዚአብሔር ግብሩ بوخ قبر زجمر اللعلت برقص فلتيا زعلت زيا قداميتيا دحرويتا يكونتن زعلت زيا نزل عالم اتنقص هذا دحرويتيا زعلت زيا نابراهام تقلصت نعو امنيه تنبيد ازاربوتو حقوسوتو نزعلت زيا اب دبر سينا نموسيه تقلصت كاب إسرائيل قنا تسورت زعلت زيا بنبيات تفلتت كاب حزب أيهود قنا تسورت بأنا دما فصيما ترأيت كم صحايا بره ببسمونو تجز ببسمونو تنقص ببسمونو تقصر زعلت زيا أبز قدسا ولد زبارخا منفس قدوس العلزب بلايا بقى نتحقوس بقى باهي بلنا بقى كتقدسوا قدسوا أتن نزمنات موالن بعد تفلتكن كالوت علتات نتابخر بعلات زخنت قدسن بتكريستيان عنا نودسا أي زعل الزيا حق أوريد تحالق الله حق وانجيل صنع الله أي زعل الزيا أسراز تفتح لا باروت كأحراز وصول أي زعل الزيا زفرس زتهانس الله سيطان زتسعر الله كم بحدش زعل الزيا كتنقص كلاخا حدش قبرن حدش نقرن خونيو شعوم برهان صحاين ورحن كواخبتن بانان برهان كبرتن كرمتن حاقاين يلبون مدري خاوشتا تنكساقس هياو نفس زي بالله شوعت معالتي كتعرف يا كم كتين فاطا زبالي قالكا خلاخيو بتقالتي صنعات سمايات كالقسيو قزف مدري دما كناوطيو شعوم مقابرات كخفتو يوم كفترة عالم جميلهم زفرسوهم زفرسو موتات كم قصبت عينك تنسو يوم آب منقستن فردن ودو كوف يشعو كابتنتي إذن زي سمعون عين زي رأيون حدش حيلي مبرقن قروم قال نقود قوادن كرأيو أخناف حاوي زلوهم قرومان ملاختي آب كدميو يقومون الساتهم سم زي بلوم اقلين زي بلوم اما قاري جاب زنبرو فتوات ملاغتو يوم اخنافهم دما كم في مسكن في زقات امايو صنعاتهم كريو ينبلبلو سيفهم يمزو ينقود قدو برتعد هاي يسمعو شعو بحر حاوي خسع مع عمقا كتقلعيا كمون تافلق حاوي اتنعو تحلي اللزلو كلو خرين كري كوحزيو شعو مصحفت خقلصاين مقبارات دما كقهاديو لسانكا سق كبل يتغفت اف بهام كخون كل فترة بمفرام بمرعدن بعبي هدات كقوم يشعو ساق سب كم ساقي رومان سلا زخون كلها مدر متن مرقط اقري انت زي كونو حالافي حلفي يبلان شعو حاطين نويحن حاطير نويحن صلي من كيحن يلبون انتايدا حدا كالن حدا حبرنيو شعوب الجانب سبعة ياب كند سبيتو أبو بودو أدب قالا ملوات يلبون انتايدا كل نفس وكف فدا مقبارو كقبليو نهابتان بهابتو أيون عفونيو كم تنعو زتحاسب الليو ندخادما نعو زسمر انت زي كوينو بمخنيات ذخنتو اي محرنيو شعو
صادقان بهوتم كلو سلازبخيو كحقوسيوم حتى أنقنا سحاقن باجان كند زفتو معال تفردن فدان سلازمة صحات بصحاتهم كبخيوم شعو هابتامات شعو هابتامات حقوسهم بعمتا سلازودو كدخيوم دخاتات قنا دخنتهم بمسقانا سلازة تقبلوا كيبتم يوم شعو طميات بهوتهم كلو سلازة تشقروا كتقب يوم شعو لفلفتي بهوتهم كلو كنتون بلاشن تزاريبهم يوم امو زن كبلو يوم عقوسات قنا لسانهم ناب حاميت كوغوي اي حدا قوون نبس ايوم فصهم اي قهايون سلازي كزاروا يوم شعو صنعات سقهم بزمو سلازي ما سنو كدخمو يوم دخمات قنا ليتن معالتن سقهم بسجدتن بتقهاتن سلازدكمو كصنعيهم شعو حيالات عداوهم نابقال سلازي زرقحون زختامن مبلتن كا سلازي زبكيون كلامسيهم شعو نعقات كم نسرتات كنفرون كنفهم كبقولنيو قبزنهم كا كحدسيو شعو عبيات تجهارتن كقلصيهم حفرتهم كا خقهاديو شعو عرقات كافاتنا من رحسن أتلقيهم قرنا صحيتان دما ساقيهم يو هارور صحيكا لبليبهم يمو كلبسيهم شعو ناي مدر زخانة كله سلازة تسعره وقن والتان قستن فلاطان يلوان شعو نقوس عدلوا بزيبلو قنوع فردي كفرديو شعو حتان كام معبل صادقان ماخل صادقان كفل يوم رخصاتون كام نصحات كقولوا اليوم ناشعو آوياتن ناشعو بغياتن ناشعو نبعاتن ربحو انتايو بعلو فتاروكا إلو زفترتهم نابطفات خودو مسرعي من تفتراتو كنبعيو شعو حتى آن من ترسوم كبخيوم صادقان كام من تأزمادهم كبخيوم ملاك تسمايون من تفترات سب كبخيوم كل مستفزم شعنتهم ناتو زحاريهم نصادقان وناي برهان دنقانات كتكليو شوعات مزور زلو وناي حو مغارجخا خزرغحيو ابو ليك كهنات يسوع كريستوس نابز مستر زي كاتيو نسرعات قبرخان خانات بيمان دياقونات بصقامو خقموم يو سرعات مستر ونكريوم يو يتناشعو مستر انتاي يمثل انتاي كيو سمو انتاي كيبال اب لبي سب سلازيلو لومي كزاربو ايكلون يوم اوسيو مان كانات مستغويتا سماين مدرن كتغلغلو خلقوم كبري لكم او حريات دياقونات نصو فساسي ورقي يتمثل اصوم مستر كترو يخلقوم حقوس لكم قدسان ابوتات ابل علمني سمبير زقوم نصو اعن الورق يتمثلوا مسغانا لكم اتم بروحات كواخبت تمثلوا كلهم إيمانان نابتا خبكا مرعى كريستوس كتاتو خلقكم كبر لكم قويتاكم تعاتيكم مساخاتكم كملالس كلهم كابتي هابتوها كهبكم يمو كبر لكم شعو لمنوا لنا من تخمحرنا نقر خبلنا من تخمالدو كم قبرنا زي كونس كم قبركم كم تارست قبرنا زي كونس كم حرت أملاخ لمنوا لنا كم كأملاخ وعقوبك مأبس عنا بكم مرتك أملاكنا وعقوبك مأبس عنا بكم مرتك
በከመ አበሳነ ጎይታ ምንትቶም ዝሞቱ ካብዚ ሓላፊ ዓለም ኣብ ሰናይ ከተዕርፎም ንልምነካ ንማልደካና ኣለና ኣብ ቅድሚኻ ኸዓ ካብ ርስሓት ንጹህ የልቦን ከመይሲ ሰብ ብሓጢኣት ጭቃ ዝኾነ ጎይታ ጎይታ ሓጢኣት እንተተጸባጺብካ ደኣ ኣብ ቅድሚኻ መን ደው ክብል ይኽእል ሎሚ በዛ ስጋን ደምን ዝተሰርዓለ ዓለተ ሰንበት ብርሃን ነቶም ስሞም ዝፈለጥናዮም ብቓል እዚ ኣገልጋሊ እዚ ንዝክሮም ኣለና ነቶም ስማቶም ዘይፈለጥናዮም ከዓ ንስኻ ብምሕረትካ ዘክሮም ስሞም ከዓ ኣብታ መውፂት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ሕይወት ጸሓፍ ነብሳት ኣግበርቲከ ወልደ ሃይማኖት ይስሐቅ ናትናኤል ወልደ ዮሐንስ ክንፈ ገብርኤል ሳሙኤል ወለተ ሚካኤል ኩሎም ኣገልገልትኻ ሰብኡትን ኣንስትን ባሮትካ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላውየ ዲበ መንበሩ ብፁዓት ጳጳሳቲነ አባ መካርዮስ ወአባ ሲኖዳ እንዘ ያፍቁከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎም እዋን ቅዱስ አቡነ መንፈስ ቅዱስ ቁራን ክርስቲያን ዝኾነ ህዝብኻ በሰማያዊ ምድራውያን እንባር ጸጋ መንፈስ ቅዱስ አባና ናይ ቅድስት ቤተክርስቲያን ካብ ድርጊታት ምሕረትን ብሃይማኖትን ከም ዝረሓቡ ግበረልና ቅድስት ሥላሴ ሓሳብ ምፍጸምታ ስንፋስ ፈጽመልና ኦ ጎይታ ኢየሱስ ንዝሓመሙ ህዝብኻ ኣብፅሓዮም መፈውሶም ክርስቲያን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም ብሰላምን ብጥዕናን ናብ ቦትኦም ምለሶም ንፋሳት ሰማይን ዝናማትን ባረኽ ከመጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባረኽ ኣብ ገጽ ምድሪ ካብ ዘወትር ሓጎስን ተድላን ግበለልና ሰላምካ ጽናዕልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ መለስ ኩሉ ሰዓት ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላምኻ ወኣምላኽና ንነፍሲ ወከፍ በብስሞ ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዕረፉ ነብሳት ኣቦታት ተናዕና ናሕትና ንዕርፍ ነብሳት ኣግበርቲ ከባይባት ይከብላ ሃይማኖት ኢሳይ ናትናኤል ወልደ ዮሐንስ ክንፈ ገብርኤል ሳሙኤል ወለተ ሚካኤል ክርስቶስ ኣምላኽና ኣብ ኢየሩሳሌም ሰማያዊ ዋግኦም ክኸፍሎም ብዕጣንን ቁርባንን ወይንን ሜሮንን ብመብራህትን መጋረጃን መጽሓፍትን ባባትን ኣቑሑ ቤት መቕደስን ዝሓልዩ ባርኽ ወክርስቶስ ኣምላኽና ምሕረትካ ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ርህርሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ተጨነቐ ሰብነት ሕጉዝ ብጽኑዕ ማእሰርቲ ንተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ተተሓስኡ ኣምላኽና ብምሕረትካ ኣድሕኖ ወመምህርና ኢየሱስ ክርስቶስ ናባኻ ኣብ እንጸልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻ ዘክረኒ ወጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ሓልዎ መናዕብዮም
መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ቅድሚ እዚ ቅዳሴኻን ምስጋናኻን ክብርን ዕብየትን ልዕልናን ኣሎ ወዲ ሕያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን ንመንግስትኻ እውን መወዳእታ የብሉን ንግዛእትካ ድማ ወሰን የብሉን ንኣምላኽነትካ እውን ዶብ የብሉን መለኮትካ ካበይ ከም ዝወፅእን ህልውናኻ ድማ ኣበይ ከም ዝወድረትን ኣይንፈልጥን መለኮትካ ዝውሕዘሉን ባዕልኻ ባህሪኻ ዝውሰነሉን ኣይምርመርን እዩ ንቅድምናኻ ሕልና ሰብ ኣይበፅሖን እዩ ንድሕራዊነትካ ድማ ፍጥነት መላእኽቲ ኣይረኽቦን እዩ ንስኻ ካብ ዓይኒ ኩሉ ስውር ኢኻ ኣብ እዝኒ ኩሉ ድማ ስሙዕ ኢኻ ንስኻ ካብ ዓይኒ ኩሉ ርሑቕ ኢኻ ረቂቕን ኢኻ በቶም ዝፈርሁኻ ኩሎም ግና ቀረባ ኢኻ ምስኣቶም ትነብር ፍቓዶም ከዓ ትገብረሎም ኢኻ ኦ ጎይታ ንሓጥእ ምንስሑ ደኣ እምበር ሞቱስ ኣይትፈቅድን ኢኻ ንህፃን ካብ ዕቕፊ ሰብኣይ ኣውፂእኻ ናብ ከርሲ ሰበይቲ እትኽዕዎ ብረቂቕ መድሓንቲ ኢኻ ትጥቕልሎም ንስኻ ኢኻ ማይ ክነሱ ብጥበብካ ተርግእ መንፈስ ህይወት ድማ ኡፍ ትብለሉ ብዝኾነ ኮይኑ ድማ ናብቲ ኾነ ንፅድቂ ኾነ ንኾነኒ በርብዓ መዓልቲ ትሸሞ ከም ብሓድሽካ ካብዎ ተውፆ ናብታ ተኣትዋ ምድሪ ክርኢ ከዓ ኣዒንትዎ ትገልጸሉ ጎረርኡ ኸፊትካ ድማ ተብክዮ ጦባድዩ ምንቲ ክፍልጥውን ኣዳውን ኣጋሮን ተንቀሳቕሶ ኦ ጎይታ እትዕብዮን እተገቡዞን ክሳዕ እርጋን እተብፅሖ ንስኻ ኢኻ ኦ ጎይታ ንንፋስ ከይተረኣየ ተስምዖ ንግመ ብዘይ ድምፂ እተኺዶ ንስኻ ኢኻ ናይ ኩሉ ምስጋና ዘይመልእ መዝገብ ምስጋና ዘለካ ንስኻ ኢኻ መንበሩ ብሓዊ ዝሓፀረ ኣብ ክዳኑ ድማ ስእሊ ማያት ዝገበረኸ ከማኻ መን ኣሎ ንማይ ባሕሪ ብሕፍኑ ዝሰፍሮ ነኽራንካ ብሚዛን ዝመዝነኸ ከማኻ መን ኣሎ ኣዳራሹ ብማይ ዝግድግድ ዙርዩ ብሓዊ ዝሰርሐ ከማኻ መን ኣሎ ብጥበብካ ድማ ኣብ ላዕሊ ዘሎ ግድግዳ ማይ ናብቲ ኣብ ዙርያኻ ዘሎ ግድግዳ ሓዊ ናብ ታሕቲ ኣይወርድን እዩ እቲ ኣብ ታሕቲ ዘሎ ግድግዳ ሓዊኻ ናብቲ ዘለኻዮ ግድግዳ ማይ ኣይድይብን እዚ ነገር እዚ እፁብን ዘደንቕን መስደምምን እዩ ንየናይ ሓሲበ ክንደየ ኸደንቕ እየ ምስ ኣቦኻ ኣብ ኣርምሞን ብቅድስናን ብምንባርካ ድዩ ወይሲ ከም ህፃን ኣብ ሕቕፋ ኣዴኻ ምዃንካ ንየናይ ክሓስብን ከድንቕን እየ ካብ ሶራፊኤል ከም ማዕበል ባሕሪ ዝውፈየልካ ምስጋና ድዩ ወይስ ኣብ ዮርዳኖስ በትሕትና ምቋምካ እዩ ኦ ጎይታ ኣብ ላዕሊ ከለኻ ኣብ ምድሪ ሓደ ትኸውን ኣብ ታሕቲ ከለኻ ድማ ኣብ ላዕሊ ሰለስተ ትኸውን ንሕናስ ብንኽእሎ መጠን ተዛረበና ክሳዕ ሰማይካ ኣብፅሓና ኣብኡ ንሕልናና ክሳገር ዘየፍቅድ ባሕሪ ሓዊ ስለ ዘሎ ግና ክንሓልፍ ኣይንኽእልን ኢና ንስኻ ባዕልኻ ህላዊኻ ትፈልጥ ንስኻ ባዕልኻ ድማ መለኮትካ ትምርምር ተዘከረ እግዚኦ ሊቅነ ተዘከረነ እግዚኦ በውስተ
መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሃሎከ ዲበ ዕፀ መስቀል ቅዱስ ዝኾነ ሕብስቲ እዚ ነቕርበልካ ኣለና ዝናትካ ደም ዝኾነ ጽዋ እዚ ከዓ ምንቲ ሓጢኣትናን ኣበሳናን ምንቲ በደል ህዝብኻን ንዕርገልካ ኣለና ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሓባኻዮ የልቦን አንስ እደዊክሙ ቀሳውስት ኣብ ቅድሚኦም ሕብስቲ ኣልዒልካ ሓዝካ ኣመስጊንካ ባረኽካ ቆረስካ እዚ ሕብስቲ እዚ ፍሉይ ዘይብሉ ስጋ እዩ ውሰዱ ብልዑ እናበልካ ዝመሃብካዮም ቱበ አማንናምን ከምኡኻ ማይ ምስ ወይኒ ሓዊስካ ኣመስገንካ ባሪኽካን ቀዲስካ እንካቡ ፍልልይ ዘይብሉ ዝፅዋ እዚ ደመ እዩ እሞ ውሰዱ ስተዩ እናበልካ ሃብካዮ አሜን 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 ናምን ወነታመን ንሴብሐከ ኦ እግዚእነ ወአምላክ ከመ ዝንቱ ውእቱ በአማንናምን ነዚ ሕብስቲ እዚ ክትበልዕዎ ከለኹም ነዚ ፅዋ እዚ ክሰትይዎ ከለኹም ሙማተይን ምትንሰይን ንገሩ ዳግም ምጽአተይ ተስፋ እናገበርኩም ናብ ሰማያት ምዕራገይ እመኑ ንዜኖ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታመነከ ንስእለከ ወናስተበኩ ኦ እግዚእነ ወአምላክነ ምስጢር ዕብየት መለኮትካ ካብ ደቀ መዛሙርታ ከምዘይሓባእኻ ንሳቶምካ ካባና ዝሓብዎ የልቦን ንስርዓት ቤተ ክርስቲያን ሊቃውንቲ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ሸሞምልና እዮም እሞ ንኩሎም እቶም ንሕጊና ዝቃረንዎ ዝኽሮም ምንቲ ስምካ ንዝተሰደድና ብወገን ዓለማውያን ብዝበዛን ዝኾነና ንኣና ግና ልቢ ምእመናንካ ምንቲ ኸነንጽእ ብምሕረትካ ጓስየና አሜን እግዚኦ ማረነ እግዚኦ ማረነ እግዚኦ ተሰሃለነ ንመጓስኻ ነዘይንሕፍዋ መንጠልትን
ከልከልትን ስለ ዝበዝሑ ብምሕረትካ ጓስየና ኩሉ ልብና አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ወየሉ ለትውልደ ለዓለመ ዓለም ወልድ ከም ዝሓመመ ሰብ ዓዊልካ ኣምላኸይ ኣምላኸይ ስለምንታይ ሓደግካኒ በል ኣብ ኣፎም ከሎ ከዓ ኣባ ኣቦይ ነዞም ስጋይ ዝበልዑ እንደመይ ዝሰተዩ ንምሓር ይቐረበለሎም በል ሃበነ ይበርህ በዘዚያከ መንፈስ ቅዱስ ሃበነ ንበር በዘዚአከ በዝንቱ ከመ ብከንየው ኩሉ ዓለም ዘለኩሉ ዓለም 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 ወለዓለመ ዓለም ከሰማይ ለእግዚአብሔር ቡሩክ ስሙ ለእግዚአብሔር ብሩክ ዘየመጽእ ወቡሩክ ዘየመጽእ ስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ኮነ ለይኩን ኮነ ለይኩን ከለይኮን ብሩከ ለይኩን ፈንሁ ፈኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚአብሔር
ለኩልክሙ ምስለ መንፈስከ ከም ብሓድሽ ንኣምላኽ ምሕረት ንለምኖ ኣለና ንባዕሉ ኻያን ክነሱ ንዑ ነገልግል ኣለና ንባዕል መስዋእቲ ክነሱ ንስዋ ኣለና መቕረቢ ክነሱ ንዑ ነቕርብ ኣለና ባዕሉ እቲ በጊዕ ካብ ሰማያት ይምፃእ ብኡኻ ክንሕጐስ ብዒንትና ንርአዮ በእዳውና እውን ነጥብሓዮ ስጉም እዚ ሕብስቲ እዚ ሓደ ይኹን ደሙኻ ኣብዚ ጽዋ እዚ ይፍሰስ ካባና ንሓደ እኳ ነዚ ሕብስቲ እዚ ክበልዖ ከሎ ብዘይደምን መንፈስን ስጋ በይኑ ከም ዝበልዕ ይምሰሎ ካባና ንሓደ እኳ እዚ ጽዋ እዚ ክሰቲ ከሎ ብዘይ ስጋን መንፈስን ደም በይኑ ከም ሰታ ይምሰሎ እግዚኣብሔር ኣምላኽና መለኮቱ ምስ ትስብእቱ ሓደ ከም ዝኾነ ከምኡ ስጋን ደምን መንፈስን ሓደ እዩ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮሚ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሎ እኩይት መዚአከ ይእቲ መንግሥት ኃይል ወስብሐት ኣብ እሳተ መለኮት ክነሱ ባህሪኡ ዘይምርመር ወድኻን ፍቕርኻን ክትሰደልና ካብ ርህራይኻ ንልምን ንማልድና ኣለና እስከ ነቲ ሓዊ ዝመስል መንፈሳዊ ማሕደርን ነባቢ መስዋዕትን ኣብዚ ሕብስቲ እዚ ወሪዱ ክወሃድ ንርአዮ ንሱኻ ኢየሱስ ክርስቶስ እዩ ንዘለዓለም ዓለም ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ መኳንን እለትቀውሙ
ርእሰክሙ ቅድስት ዕለት ሰንበተ ክርስቲያን ከመ አብ ትምስገን ከም ወልድ ትነግስ ከም ዘመን መንፈስ ቅዱስ ትነብር እያ። ኦ ቅድስት ዕለተ ሰንበተ ክርስቲያን ለምንልና ናብ እግዚአብሔር አምላኽና ምንታና ማልዲን ዘላለም ዓለም ስግዱ ለእግዚአብሔር በፍርሃት ቅድሜ ንሰግድ ወንስብሐት ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓሰር እግዚአብሔር ቅዱስ ነብስናን ስጋናን መንፈስናን ትፍውስ ንስሓ ኢኻ ብኣብ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስሓ ኸውዒ ኢኻ ኣብዛ ኸውሒ እዚኣ ንቤተ ክርስቲያን ካንፀየና ይፅብል ኣብ ደጌታ ከናውፅዋን ከትፈዋን ኣይኩሉን እዮም ኣብቲ ምድሪ ሰማያት ክበካ እየ ምድሪ ዝኣሰርካዮ ኣብ ሰማይ ዝኣስር ኸውን እዩ ምድሪ ፈትሕካዮ ድማ ኣብ ሰማይ ዘፈትሐ ኸውን እዩ ዝበልከየ ንስኻ ኢኻ ሰቡትና ንስንባሎትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ነፃ ዘውፅን ይኹኑ ሓጥን በደለኛ ምስኾንኩ ብኣይ ብቓል ባሪኻ ፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይና ፅኒዕ ሓልዎም እንተማዕፀኖም ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ዘፍት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ንወልድን መንፈስ ቅዱስን ዝተፈትሑ ነፃ ዘውፅን ይኹኑ ሓጥን በደለኛ ምስኾንኩ ብኣይ ብቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚአብሔር ኣምላኽና ናይ ዓለም ሕትያት ተርሒቕ ናይ ሰብኡትና ንስንባሎትካ ንስሖም ተኸበል ናይ ዘለኣለም ሂወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻለዋ መፍቀሪ ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዘርሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ስረየለይ ንኩሎም ሰቡትና ንስንባሎትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ናሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚአብሔር ኣምላኽና ንስኻለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሕናን ነፃ ዘወፀናን ግብረና ንኩሉ ህዝቢ ከፍትሐዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኹም ፍትሓኒ ኦ ጎይታ ርእሲ ሊቃነ ጳጳስና ሰማዕቱ ቅዱስ እንጦንዮስ ዘክሮ ኦ ኣምላኽና ንመፍቀሪ እግዚአብሔር በልሕ ሃገርና ዘክሮ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስትን መዘምራን ደናግልን መነኮሳት ረዳእን ተቋርን ዘይብልን ዘኽታማትን ሰቡትና ንስን ኣረጋውትን ህፃናትን ኣብ ዘቅድስ ቤተ ክርስቲያን ቆይሞም ንዘለዉ ህዝብኻ ዘክሮም ብእምነት ክርስቶስ ኣጽንዓዮም ነብሳት ኣክብርቲከ ወኣይማቲከ ወልደ ሃይማኖት ይስሐቅ ናትናኤል ወልደ ዮሃንስ ክንፈ ገብርኤል ሳሙኤል ወለተ ሚካኤል ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ሓሲኻ መሓልን ምውጋዝን ኣድሕነና ብክሕደትን ርክሰትን ምስክሓትን ለወቲ ሃይማኖትን ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልና እምሮን ሃበና ኩሉ ሰሓብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሕቅ ግበረና ኦ ጎይታ ፍቓድካን ድልየትካን ኩሉ ሰዓት ክንፈጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፍ ሕይወት ፀሓፈልና ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓትን ንዘለኣለም ዓለም ግእዝና ብዝልብ ዝተቐየረ ቀለም ብዝጎደለ ግዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፀረኒ ነጽር
ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ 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 እግዚኦ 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 መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ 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 ክርስቶስ ለውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕብየት ለውሃትካ ይቕረብሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ይከጋሰውሮም ንሓለውን ዝቐዳማዊ ሰብኣዊ ሰላም የቕረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎሱ ምሕረቱ ምስ መንፈስ ቅዱስ ምስጋናን ፅንዓትን ዘለካሎምን ኩሉ ሳዕን ዘለኣለም ዓለም ኣሜን። ስኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ድሓሪትን ስፋት እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንጉስ ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። መለኮት ካብ ተስቢቱ
قطع عن 9 ويكم كتبة عين 5 يتفليمن كابو بمنات نتقبلوا نهوة مدحانة حرقة حاتيات كون من تانا حليفها أبو آمين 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 منون إذن أقويتنا نبلغنا مدحانة يسكر الصوص سكون دمون كم زخنا نعوم مسكانا كبرنا سكرة زقبوا يمسلوا واسمع وابون مسمح وي من فذكر سلم كل سعن نزل عالم عالم آمين እግዚአብሔር አምላክ ባዘብለካ መስዋዕት ሥጋ ወድኻ እንሆ አዶት لنتاي ميتيمو بزخلو حتياتي نحسل نو أبكراني وفسدم ودغا من تاي ترعنلو وزيزار الدم باي باريخا حتيات تسريمون من تدمو تقبل اللي كما يفقر ودغا من تغس مركا كينات الشنكار تقبليو مسدعنكون سيطانا وشت لبياتيو ومن ترقو وجينيمو وبيتا نسوس نكساسي سلزغنة محلت كابني بمغنيات حديان كتبنيو كابالتي كابغا فلي نعين مسحات كابزيت سقل دفع سيطانا الحنن وبيتا نسخان قسين أملاغين مدحنين يغمو نعين وريغا قسل نفسين سقاينا كسلي وبيتا يسوس كريستوس بحاجات أبسط النبي كتحدث قبعني يكونن أنا وتعكاي أكل يغاوي كفوس رح سريعيو باريغان باشتر كان زفتر كايون سكاين نفسين تزاسكام مفراس أرسيحي قلستنا قبري بالليل تبتغني عايد مفتاركا من تبدعني سبس لزغنكا من تغور مسكلكا من عويس لزغن موتكا أبسال ساي معاتري بتساقا وقويتا كابلو بدل مرقني كابلو رخصة كتنسعني إلمنا كان محسنك كان اللغو نزيد سقا عندهم كان مستقبلكو لموقسن مفردنا يغنني محارن لدعاي غرب اللي وي وتعلم بوسريت حياتي نحن نفسين هابني بخلت وقت قلب زخنت ولاديت كان بناي واحد اسمت مقلمانون بصرف كلهم بسخان ملاخذ بكلهم سناي تقادت سماتات صادقان كسعد العالم عالم آمين اسم آب وولد ومنفس قدوس هادو أملاك هايمانة أبو ناي قدوس قوزموس معراف 97 كاب قطري شدشة داقم حايلو عبي مبالو حايلو بزلو سمعكا حايلو زتبهالي كريستوس كم زخونة استوعل كمين اكزابير طبابون حايلون كريستوس يو كم بحدش نتبابو مغصري يبولون زبالو نبي إساياس نتباب منفس قدس مخانو بقلت انه منفس لبنان طبابن بمبال ترجمو الله بزخا قبر حدا ملكوت 3 أكالات تارد داقم زي أماني فلاسفة أفلاطون ناب تيموثاوس بزعبا قبر ملكوت صحفة كم زد ما بلا እግዚአብሔር بسلسته سماتن بسلسته أكالاتن يزفلت حيل ملكوت دما قدم زنبريو انت محاري نخل محرات ذهب اب يو اتخالك انت لبنا نخل زفتريو وتسالسايون انت يو نخل هوت ذهب نفسات زدحن يو زياتهم سلست يوم زفلتلو املاخا وحيلي اللوم نزخا نترجم يلينوس ابز تماغوتلو مصحف قدوس كيرلس بقلت ذكر ولو كم زد ما بلا سلوس قدوس بحق نامنو ملكوتيو بحق حدا املاخ حدا ملكوت حدا هلاوي يو داغم بحقي بملكوت معرز هونو 3 أكالات اب ولد منفس قدوس يوم بقالن
بجبرن نمسجنومن نسجدلومن كابز تفلي خالق زحسب وين خالق زمسجن وجوز يغون أملاخ سب بمخانو زتفسمه تواحدوه نأمن يجبأ النايف بزيد ما كابسلست أكلات حدا أكلات إخزابير قال مدحنينا يسبروسوس سب مخانو إيو إذا حدا خاب قدس سلاسي نسوه ولد ناي هياو أب قال ناي أب أكال زمسل كم زلوون آمنن نأمنن نبهر سب يقرأ زبلن نابتقداماي بوتو أزؤتون أبز فقاد اللوجزية بفقاد أبن بمسرة منفس كدوسن كابتا كل ساعة نسهت دنجل مريم سجان نفس تواهيدو سبكونا بمبال وي بسلالو تايكونن تايدا بهلاوية كمانا حمامي بسجاز معرارينا تزرابيتن لباويتن نفس زلاتو سجا تواهيدو أكلاو سبكونا إخزابير قال كنسو بزي مفللاين هلاويو كي لغغن كي لوطن بزي تفاعت من تانا خمانا خونا سب كمرمرو بزيك المستير سب كوينو تولده كابات بات هديو تبوا بجرغتون تتغلله أما بالعمال دكاسة اتم زمن زي وسن نسو بعل ولد واحد إخزابير كنسو كم سب بزعبير له زمن توسنه بزي مرمر قبر أملاخاوي مستير كاب دنجل قدس دنجل ماريام مستولده بسقا نامسله بهلاوي ملكوت كا ناب يمعراريو إيو كاب هلاوي ملكوتو سقا أي وسدن هلاوي سقاون كاب ملكوت أي فترن تايدا كاب هلاوينا زو سودو سقا تواحده بركاتن رديتن ناي كلهم قدسان أبوتاتنا نسكولها نايخون آمين بلاي لهبستو ووهينو سبب الكان زكا منفس قدس فنو بلاي لذاتي قدس بيت كريستيانو يولتمو كما كريستوس أبالات كريستوس يكونو بحيل سلطانو زوب من كرشينو سلام لك مصادقان ذاتيلت صادقان وسمايت العرب ذاتيلت مويانا لو مانت بكلو سازن سلام لك صادقان ذاتيلت كلكم ودان سبع اسماتكم زان سماء ومثل ما سلاسي أنتم ذكرونا بصلواتكم بنت مريم أمو تماسلل كريستوس بسره ودمو اكذيوه كنانيك هابا الهاجر وتركك انا لو الهاجر بنتي
ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለተዋይከ ወለቀደስከ ቅዱስ ስሉስ ዘይትነገር ዓለሚከ ዘዚያገ ፈቃደ በተአምኖ እፄዋ መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያላነ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላነ እኩት ወስቡሕ ወለከ ስብሐት ለዓለመ እኩት ወስቡሕ ወለከ እስመ ኃያላነ እኩት ወስቡሕ ወለከ ስብሐት እኩት ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ዝስጋን ደምን ብዘይኩነኔን ሕይወት ብኾን ኣብቲ ኣብ ክብርኻ እንትኽረን ነፍቃትኻ እናገበርኩ ድማ ምእንቲ ንዓኻ ክነብር ዘስምለካ ፍረ ሃበኒ ብእምነት ኣብ ወይነ ዝዋዕካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ ንዘላለም ዓለም ምስጋና ንዓኻ ይኹን እስመ ኃያላነ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላነ እኩት
ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ህይወት ኮነኒ ሃበኒ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ይጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ዓለም እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ዓለም እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ዘስጋን ደምን ዘይኩነኔ ህይወት ኮነኒ ሃበኒ ኣብ ክብረኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ይጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ዓለም እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ዓለም እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነኒ ሃበኒ ኣብ ግብረኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍራህ ብእምነት ኣቦይ ለፅዋዓካ መንግሥትኻ እውን ይጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ ዘለዓለም ዓለም ምስጋና ንዓኻ ይኹን እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ዓለም ሃያል አንተ ትሑት ወሰቡሕ ወለከ ስብሐት ለዓለመ እስመ ሃያል ትሑት ወሰቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ህይወት ክኾነና ሃበኒ ኣብ ክብረኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክንርከብ ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ይጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሃያል
اسمعيا إلكوت وسب ولك سبحات اسمعيا إلكوت وسب ولك سبحات ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ጽውዕ ስለዚ ኦ ጎይታ ስምካ ባና ይቀድስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለኢኩት ወስብ ወለከ ስብሐት ለዓለም እስማያ ለኢኩት ወስብ ቅዱስ ስሉስ ዘይምርመር ዝስጋን ደምን ዘይኩነኒ ንህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ ንዘለዓለም ዓለም ምስጋና ንዓኻ ይኹን እስማያ ለኢኩት ወስብ ወለከ ስብሐት ለዓለም እስማያ ለኢኩት ወስብ ቅዱስ ዘይምርመር ዝስጋን ደምን ዘይኩነኒ ንህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነስም ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለኢኩት ወስብ ወለከ ስብሐት ለዓለም እስማያ ለኢኩት ወስብ ወለከ ስብሐት ለዓለም እስማያ ለኢኩት ወስብ ወለከ ስብሐት ለዓለም
اسمها يكوت وسب ولك سبحات العالم قدوس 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 سلوس زي مرمر ስጋን ደምን ዘይኮነኒ ህይወት ክኾነኒ ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስጉን ኢኻ ዘለዓለም ዓለም ምስጋና ንዓኻ እዩ اسمها يكوت وسب ولك سبحات العالم اسمها يكوت وسب ولك سبحات العالم اسمها يكوت وسب ولك سبحات العالم ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ህይወት ክኾነና ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጌታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና እስመሃ ያለአንተ ወስብ ወለከ ስብሐት ለዓለም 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 ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመሃ ያለአንተ ወስብ ወለከ ስብሐት ለዓለም እስመሃ ያለአንተ ወስብ ወለከ ስብሐት ለዓለም እስመሃ ያለአንተ ወስብ ወለከ ስብሐት
ለዓለም ዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ኢለ ዝፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማሃያልያን እኩት ወስቡህ ወለከ ስብሃት ለዓለም ዓለም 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 ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኔ ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ኢለ ዝፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማሃያልያን እኩት ወስቡህ ወለከ ስብሃት ለዓለም ዓለም እስማሃያልያን እኩት ወስቡህ ወለከ ስብሃት ለዓለም ዓለም እስማሃያልያን እኩት ወስቡህ ወለከ ስብሃት ለዓለም ዓለም ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ዘይኩነኔ ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ኢለ ዝፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማሃያልያን እኩት ወስቡህ ወለከ ስብሃት ለዓለም ዓለም እስማሃያልያን እኩት ወስቡህ ወለከ ስብሃት ለዓለም ዓለም እስማሃያልያን እኩት ወስቡህ ወለከ ስብሃት ለዓለም ዓለም ቅዱስ
ቅዱስ ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኒ ህይወት ክኾነኒ ሃበኒ ኣብ ክብርኻ ምእንትኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሃያለ አንተ እኩት ወስብ ወለከ ስብሃት ለዓለም ዓለም እስማ ሃያለ እኩት ወስብ ወለከ ስብሃት ለዓለም ዓለም እስማ ሃያለ እኩት ወስብ ወለከ ስብሃት ለዓለም ዓለም እስማ ሃያለ እኩት ወስብ ወለከ ስብሃት ለዓለም ዓለም ቅዱስ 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 ስሉስ ዘይምርምር እዚ ስጋን ደምን ብዘይኩነኒ ንህይወት ክኾነና ሃበን ኣብ ክብረኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ዘስምረካ ፍርሃበኒ ብእምነት ኣቦይ ለፅውዓካ መንግሥትኻ እውን እፅው ስለዚ ወጎይታ ስምካ ቐባና ይቀድስ ንስኻ ሓያልን ምስጉንን ስቡህን ኢኻ እሞ ምስጋና ንዓኻ ይኹን እስማ ሃያለ እኩት ወስብ ወለከ ስብሃት ለዓለም እስማ ሃያለ እኩት ወስብ ወለከ ስብሃት ለዓለም ዓለም እስማ ሃያለ እኩት ወስብ ወለከ ስብሃት ለዓለም እስማ ሃያለ እኩት ወስብ ወለከ ስብሃት ለዓለም እስማ ሃያለ እኩት ወስብ ወለከ ስብሃት ለዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ወጎይታ ስምጋና ንዓኻ ይቀድስ ንስኻ ሓያልን ምስጉንን ስቡህን ኢኻ ዘለዓለም ዓለም ምስጋና ንዓኻ ይኹን እስማ ሃያለ እኩት ወስብ ወለከ ስብሃት ለዓለም እስማ ሃያለ እኩት ወስብ ወለከ ስብሃት ለዓለም
ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ ውንጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማሃያልኣን ይኩት ወስቡህ ወለከ ስብሃት ለዓለም እስማሃያልአን ይኩት ወስቡህ ወለከ ስብሃት ለዓለም እስማሃያልአን ይኩት ወስቡህ ወለከ ስብሃት ለዓለም እስማሃያልአን ይኩት ወስቡህ ወለከ ስብሃት ለዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ ውንጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማሃያልአን ይኩት ወስቡህ ወለከ ስብሃት ለዓለም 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 ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔን ህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክጽብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ ውንጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማሃያልአን ይኩት ወስቡህ ወለከ ስብሃት ለዓለም እስማሃያልአን ይኩት ወስቡህ ወለከ ስብሃት ለዓለም ሰብሕዎ ለእግዚአብሔር በቅዱሳን
በስልጣኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙሮ በመሰንቆ ሰብህዎ በከበሮ በድርሲ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃል ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ለእግዚአብሔር አምላክነ ንጉሥ አፈ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ሎምን ኩሉ ሰዓት ንዘለዓለመ ዓለም አቡነ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቅርብ ንዘለዓለመ ዓለም አቡነ ምስጢረ ክብርተ ወቅድስተ አፈ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ንቅዱስ ስም የመስግን ዘለዓለመ ዓለም ከምቲ ዳዊት ኣብ መዝሙር ዝበሎ ጎይታ ኣብ ጽላልካ ዝሓድር መን እዩ ኣብ ከረን ቅዲ መቅደስካ ዘጽልል ከመን እዩ መንፈስ ቅዱስ ድማ ከምዚ ኢሉ መለሰ ብንጽህና ዝመላለስ ጽድቂ ዝገብር ብልቡ ሓቂ ዝዛረብ ብልሳኑ ዘየታለለ ኣብ ልዕሊ ብጻዩ እኩይ ዘይገበረ ነዝማዱ ዘይጸረፈ ንኽፉእ ነገር ዝነዓቐ ንፈራህቲ እግዚኣብሔር ዘኽብሮም ንብጻዩ ምሒሉ ዘይጠልም ገንዘቡ ባሕረጣ ዘየለቀሐ ኣብ ልዕሊ ንጹህ መማለዲ ዘይተቐበለ ከምዚ ዝገብር ንዘለዓለማ ይናወፀን እዩ ደጊሙ ኸዓ ኣብ ከረን እግዚኣብሔር መን እዩ ዝድይብ ኣብ ቤት መቕደሱ ኸ
من يقوم بله منفس قدس كا لبو نصو آداو نصو زغني أب سبنتو خنتو نجر زي ملخه أب صايو بحاسوت زي محله نصو برغت እግዚአብሔር يقبل أب تعفت عريان سرحي عن እግዚአብሔር أملخنا زغني هاجر كايات تيلو ملسلو نعن عبيا نعن ودسا نعن أخبرا نعن بعلا نسانا يبعلات بخري قدست سنبة كريستيانيا كم تتمالي متاواز تحقوسنا موصاد معكمو بحقوس مسقانا بمعراف إنا تقابعنا نفانوا عرفتنا قنا كم زحام مسب بدك آسايكونا انتايدا نزعلت زيا فقرات كنكون ليتن معالتن بمتقاهيو دقيمنا خانتهم كم انسسا زخونا كباتهم زخفلنا نابق እግዚአብሔር أملاخنا لمنلنا منتانا مالدين بل او قدستي باخي من تخن حقوس ببسمونون أبانا نعين زلعلم عالم لا عالم عالم آمين እግዚአብሔር أملاخنا تتقبلنا يوسقاقا عندهم كان حدقة حتيات خننا كمان تقال كازبلك يوم سخازن برقبرلنا بنفسن بسقان بمنفسن زحدس خونلنا مو أباخاب كنت وين لقبنا بكنت حادة 36 تسنى فري وثنا غتفري كم تزبق قالكا وانجيل كازبلكا نادما مغبيوة كم موتنا بيوة كاب سلماتنا برهان دساقاقر نايزل عالمي وزبب خونلنا نلمنكالنا وقيتانتهم كم زمخانو كيف لتنا زي بقربنا زلنا دما مستوعالكا خطبنا اتخاباخا زفلينا زبلا خلو قريسكا خطر بيلنا دما نلمنكالنا نما عدخا نما عده ودنا بزل عالمنا تنقرب تبعاتكا عدلنا قدس እግዚአብሔር أملاخنا بزعلت زيها معالت عرفتي لكنا يا خمو عرفتنا دما نعخا بمسقان أملخوخا بمغرب أبيتك بمقبال كخون كم زنقر كاننا زين يوتر عجانا خون دما يتقدفنا سلام كاب زحلنا زحمه مفوسلنا تأسرو فتحلنا فحيلهم زلوا دما كبلنا تجنقهم زلوا هولهم بقولنا عيلة ما أسرتنا تأسرو دما مقاوحسن سلطان بتيك حارة وصالنا سمين يتخيل بالخزر كحلهم نبز زعرفوا بارتك ولد هايمانوت يساق ناتنائيل ولد يوحنس كنفا جبريل ساميل ولد ميكائيل نبز كلهم سماتات كانت منكسة سميع عرفلنا نزحازون دما مصنعن عن فسكاس لدلنا كم تنهواري أزمار كم صلوتها بسمايات نبر ربنا نولنا نسوعك لنا بسمايات نبر ربنا سمكا يكدس من قستخات مصا فرادكا خمتها بسماي كمدما مدريهم نعلة نجرانا لو ما هبنا نحنا نزودلنا بدلهم كم زحرقنا لهم بدلنا بسنان حدقلنا كاب كفايد حنا ننبر فتنايتتونا من قستن حايلن كبر نزل عالمنا تكايمان وادينا عرس انقل مريم بناي قدس قبريل الملاك سلام لك له بحلنا خذ انقلي خي بسقاهون انقلي خي ادك ديابير قيتا سلام لك له نسخ خبن سفرختي خي فرما حسنكم برخيو وهم لتسقى ديابير مساخيو وفي السيدي داسبل حدياتنا نخاد قلنا نفت ودغي يذكر سوس من تانا محرد لمن لنا امين
Yeah.
ንጉሲ ሃሞ የምነሰካ ነፍሴ ናብ ኣምላኽ ይራቁባ ኣያይዳወን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይክበር ይመስገን። ንኣሕዋትና ደቅናን መዘምራን ድማ እግዚአብሔር አምላኽ ዝማሬ መላእክቲ የስምዐልና። ኣሕዋትና ሰለስተ መዝሙር ክዝምሩልና ፀኒሖም። እታ ቀዳመይቲ መዝሙር ንሴብሖ ለእግዚአብሔር ስቡሃ ዘተሰብሃ ነመስግኖን እግዚአብሔር ምስጉኒው ዝተመስገነ ብምባል ክዝምሩልና ፀኒሖም። ምንጪ መዝሙርና ኣብ ዘፀአት ምዕራፍ 15 ካብ 20 ክሳብ 21 ማርያም ሃብቲ ኣሮን ከበሮ ሒዛ ተላዕለት፣ ኩለን ኣንስቲ ድማ ከበሮ ሒዘን ብሳዕስዒት ደድሕሪኣ ወፃ። ማርያም ከዓ ከምዚ ዝስዕብ እናበለት ዘመረትሎም። እግዚአብሔር ኣዝዩ ልዑል እሞ ዘምሩሉ፣ ንፈርዖንን ንፈረሰኛን ናብ ባሕሪ ደርበዮም። ብግእዝ ቃል በቃላ ኣብቲ ናይ ግእዝ መፅሓፍ ተንቢብናያ ንሴብሖ ለእግዚአብሔር ስቡሃ ዘተሰባያ ትብል። ንእግዚአብሔር ምስጉን እሞ ዓብይ እሞ ነመስግኖ ኢሎም ደቂ እስራኤል ባሕሪ ጨዲዱ እግዚአብሔር ምስ ኣሳገሮም ባሕሪ ውፅእ ምስ በሉ ዝዘመርዎ መዝሙር እዩ። ማርያም ሓፍቲ ሙሴ ከዓ ከብሮ እናሃረመት ዝዘመረቶ መዝሙር እዩ። ካልአይቲ መዝሙርና ሰፊሆ ክነፊሆ ይፅልል ዲቤነ፣ ኣኽናፉ ዘርጊሑ ኣብ ልዕሌና የፅልለልና። ኣኽናፉ ዘርጊሑ በኽናፉ ገይሩ የፅልለልና ይኽልለና ወይ ድማ ይጋርደና እናበሉ ክዝምሩ ፀኒሖም። እዚ ከዓ ናይ ቅዱስ ሚካኤል ዓመታዊ ክብረ በዓል ናይ ሕዳር ሚካኤል ምክንያት ብምግባር እዮም ዘሚሮማ። መበገሲ ጥቕስና ድማ ኣብ መዝሙር ዳዊት ምዕራፍ 34 ቁጥሪ 7 መልኣኽ እግዚኣብሔር ኣብ ዙርያቶም ዝፈርሕዎ ይሰፍር የናግፎም ከዓ እዩ ድብል ምንጪ ጥቕሲ ብምሓዝ መልኣኽ እግዚኣብሔር ኣብ ዙርያና ከም ዘለውን ከም ዝሕልውናን በክናፎም ከም ዝኽልሉናን ክዝምሩልና ፀኒሖም። ሳልሰይቲ መዝሙር በጾም ወበጸሎት
ወረሱ ተስፋ ህይወት ጻድቃን ውልደ ብርሃን እቶም ውልድ ብርሃን ዝኾኑ ጻድቃን ብጾምን ብጸሎትን ተስፋ ህይወት ወሪሶም እቶም ውልድ ብርሃን ዝኾኑ ጻድቃን ብጾምን ብጸሎትን ተስፋ ህይወት ወሪሶም ብምባል መንግስት አምላክ ክንወርስ ውልድ ብርሃን ክንባሃል ጻድቃን ክንባሃል እንድሕር ኮይና ክንጽልን ክንጸውምን ከም ዘለናይ መልእኽቲ ናይታ መዝሙር ምንጭ መዝሙርና ድማ ወንጌል ማቴዎስ ምዕራፍ 6 ኣብ ቁጥሪ 6 ኣብ ቁጥሪ 16 እየን ደለዋ እታ ቁጥሪ 6 ንስኻስ ክትጽሊ ከለኻ ናብ ቤትካ ኣእቶሞ ማዕጾኻ ዕጾ ነቲ ብሕቡ ዘሎ ኣቦኻ ለምኖ እቲ ብሕቡ ዝርኢ ኣቦኻ ድማ ብገዶ ክኸሕሰካ እዩ ብምባል ክንጽሊ ከም ዘለና ከመይ ኢልና ክንጽሊ ከም ዝግበአና ይነግረና ኣብ ቁጥሪ 16 ከዓ ክትጾሙ ከለኹም እቶም ግቡዛት ጸዋሞት ምዃኖም ብሰምንቲ ክረአዩ ገጾም የጸምሉ እዮም እሞ ከማታቶም ጽምልዋት ኣይትኹኑ ዓስቦም ከም ዝወሰዱ ብሓቂ ብለኩም ኣለኹ ብምባል ክንጸውም ከም ዘለናን ከመይ ጌርና ክንጸውም ከም ዝግበአናን ይነግረና ደጊመ ንኣሕዋትናን ደቅናን መዘምራን ዝማሬ መላእኽቲ የስምዐልና በረኸት ቅዱስ ሚካኤልን በረኸት ኩሎም ቅዱሳንን ይክፈለና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ካብዚ ብምቕጻል ትምህርቲ በቦና ብመምህርና ክወሃበናይ ናብ ኣቦና ክሓልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ሓዲርኩም ልዑለ ባህሪ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ኣብ ዙርያ መቕደሱ ንኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ንኹሎም በሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ኸ ደበሳ ቅዱሳን ይደብሶም ንኹላህና ኸዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንቲ እዚ መግቢ ስጋ መግቢ ነፍሲ ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበቡልና ቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝጸሓፎ ምዕራፍ 5 ካብ 17 ክሳብ 27 ህይወት ብኢየሱስ እዩ ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎ ክቐትልዎውን ይደልዩ ነበሩ እዩ ኢየሱስ ግና ኣቦይ ክሳዕ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦ ብምባሉን ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ ኢየሱስ መሊሱ በሎም ብሓቂ ብሓቂ እብለኩም ኣለኹ ወዲ ሳብኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ከምዘይ ክገብር ኣይከኣሎን እዩ ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ ኣቦን ወዲ የፍቅሮ እሞ ንሱ ዝገብሮ ዘበለ ኩሉ ድማ የርእዮ ንስኻትኩም ምእንቲ ክትገረሙ ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንሙኡታት ከም ዘተንስኦም ህያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ
تنقالي سمعون بتزل أخن زامنن نايزل على مهوت هالاتو نسو كاموت ناب هوت تساقرنبر ناب فرد خمزي بسح بحكي ابلكم الله خوي تموتات دمس ود أملاخ سمعوا لا ساعات مسألة سخاء حجيا تم سمع ودما هيوان كهاني يميلو بحق بلكم الله خوي نبى برؤسه هوت كم زلاتو نودون كمو برؤسه هوت كتلوه هابو ود سبيمو كفرد سلطان الله أما قابر زلوا خلاتهم دمسو سمع لا ساعات كتمسيا سنايز جبرة نابتنسا هوت وكويز جبرة خا نابتنسا فرد خمسيمو بزي أيت الدنقوي بود زامن نايزل عالم هوت علاتو بلغويتا ندك مزامرتي أبكسر عسران 4 تنقالي زي سمعون بتزل آخر نزامنن نايزل عالم هوت علاتو نسو كابموت ناب هوت تساقرنبر ناب فرد خمزي مسء بحق بلكم الله خوي سلقالاتو እግዚአብሔር ዝተመስገነ ይሁን እዚ بسنبت ስለዝገበረ አይሁድ ንኢየሱስ ክሰግዎን ክቀትልዎን ይደሊ ነበሩ መበገስ ናይቲ መልእኽቲ ካብዚ ተበጊሱ እዚ ስለዝገበረ ኢሉ ዘሎ እንታይ ይገር ጎይታ ኢየሱስ ክርስቶስ ነቲ ምዕራፍ ካብ መጀመርታ እንድሕሪናዮ ኣብዚ ምዕራፍ እዚ ጎይታና ኢየሱስ ክርስቶስ እንታይ ይገይሩ እዚ ስለዝገበረ አይሁድ ንኢየሱስ ክቀትልዎ ይሰግዎ ክቀትልዎን ይደልዩ ነበሩ ነቲ ቅድሚ ዘሎ እንደዚህ እምቢብናዮ ምናልባት ኣብ ምስጓጓ ምብፃሕ ዘቕትልሲ ገለ ከቢድ ነገር ገይሩ ኸውን ኢልና ክንሓስብ ንኽእል ኢና ማለት እዚ ስለዝገበረ አይሁድ ንኢየሱስ ይሰግዎን ክቀትልዎን ይደልዩ ነበሩ ክብሪ ንዝኽሪ ስሙ ይኹን ስራሕ ኣምላኽ ይሰሪዑ ስራሕ ምሕረት ይሰሪዑ ስራሕ ድሕነት ይሰሪዑ ምልስ ኢልና እንተሪእናዮ ነቲ 38 ዓመት ኣብ ደውየ ዝነበረ ዝፈወሰሉ ግዜ እዩ እግዚአብሔር ዘስተውዕሎ እምሮ ይሃበና እዚ ስለዝገበረ አይሁድ ንኢየሱስ ይሰግዎን ክቀትልዎ ይደልዩ ነበሩ መንፈስ እግዚአብሔርን እቲ መንፈስ ርኹስን መጻረርቲ እዮም ጎይታናን መድኃኒትናን ኢየሱስ ክርስቶስ ከኣ ሓንቲ ነፍሲ እኳ ክጠፍእ ስለዘይደሊ እቲ ዝገብሮ ግብርን እቲ ንሳቶም ዝሓስብዎ ዘለው ተረዲኦም ንኽምለሱ ምእንቲ ሰፊሕ ዝኾነ መግለፂ ይህቦም ሽዑ ንዓቶም ሕጂ ከዓ ንዓና ኣቦይ ክሳብ ሕጂ ይገብር ኣነ እውን እገብር ኣለኹ ነዚኣውን ብጌጋ ይርድእዎ ኣለዉ ማለት እዩ ስለዚ ሰንበት ምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ምትዕራይ ክቐትልዎ ይደልዩ ነበሩ ሕጂ ክልተ የንተን ገበናት ማለት እዩ ሓደ ብሰንበት ን38 ዓመት ኣብ ፀበባ ናብ መከራን ዝነበረ ሰብ ስለዘሕወየ ስለዝፈወሰ ካልኣይ ከዓ ነቦ ርእሱ ምስ ኣቦ ስለዘመዓራርየ እዩ بحق بلكم الله ودس أبوه قبره زرعيو إمبر كابرسو حنت قالكوا كجبر أيك ألوني نسو نتنسوس قبره دما ود دما هم يجبر سلزي أسفح بلغويت أسكريسوس تاي يزبلهم زلوا نعاي إند زي أمانكم نجبري إمانو جبر أبوي إند زي جبركو أيت إمانوني جبر أبوي إند حرز جبركو ينجن نعايكو عند زي أمانكم نجبري إمانو أبو محرات يجبر أنا خا محرات يجبر أبو نموتان يتنسوم أنا خا نموتان يتنسوم نعاي عند زي أمانكم نجبري إمانو سلقالاتو እግዚአብሔር ዝተመስገነ ይሁን ስለዚህ እትነቃለይ ዝሰምዖ በትዝላ አኸነ ዝኣምን ናይ ዘለዓለም ህይወት አላቸው ኢሉ ሓደ ዓብይ ተስፋ ሂብና ንሱ ካብ ሞት ናብ ህይወት ተሰጋገረ እምበር ናብ ሞት ኣይበፅሕ ናብ ፍርዲ ኣይመፅን ነቲ ቃለይ ዝሰምዖ እምበኣር ከም ፍቓድ እግዚአብሔር ይሰምዕዎ ነይሮም እዮም ኩላቶም ይሰምዕዎ ነይሮም እዮም ከመይ ገርና ንሰምዕ ግን ብጣዕሚ ኣገዳሲ እዩ
ምክንያቱ ነቲ ናይ በረኸት ዝኾነ ናይ ህይወት ዝኾነ ሕሊና ዘለዎ ኣማኒ ጥራይ ዘይኮነስ ዝኾነ ሕሊና ዘለዎ ፍጡር ሕሙም ክፍወስ ድኹም ክድገፍ ኣብ ፀበባ ዝነበረ ናብ ረሃዋ ክመፅእ ዘይሕጎስ ናይ እግዚኣብሔር መንፈስ ዘይኮነ ጥራሕ እዩ እግዚኣብሔር ዘስተውዕሉ እሙሮ ይሃበና እምበኣር ኩሉ ዝተፃሕፈ ንትምህርትና የተፃሕፈ ኢሉ ገለ ነጥብታት ክንርኢ ኢና ምስማዕ ምርዳእ እዩ ይሰምዕዎ ነይሮም በቲ ጎይታ ንበረኸት ዝገበሮ ዘይኮነስ ብኻልእ መንፈስ ይርድእዎ ስለ ዝነበሩ እዩ ናብ ጥፍኣት ዝወስዶም ነይሩ ስለዚ ተቐዳመይቲ ምስማዕ ካልኣይ ምርዳእ ናይቲ ንሰምዖ ዘለና ከምቲ ቃል ኣምላኽ ሰሪዕዎ ዘሎ ከምቲ ንሕና ንደልዮ ከምቲ ሰበኽቲ ዝሰብክዎ ዘይኮነስ ከምቲ ቃል ከምቲ ጎይታ ዘቐመጦ ቃል ናልባት ብዙሓት ሰበኽቲ ከምቲ ናህና ስምዒት ከምቲ ናህና ንደልዮ ከምቲ ናህና ርድኢት ጌርና ክንገልጾ ንኽእል ኢና ብሓንሳብ ክንህሉ ተስፋ ገብር ምስማዕ ምርዳእ ምግባር ምንባር ብድሕሪኡ ህይወት እታ ዝተዋህበና ተስፋ እቲ ንቓለይ ዝሰምዖ በቲ ዝለኣኸኒ ከዓ ዝኣምን ካብ ሞት ናብ ህይወት ተሰጋገረ እምበር ናብ ፍርዲ ኣይመፅን እዩ ኣብዚ ኮለና ትዝግባአና እንተጌርና ነቲ ዝመፅእ ፍርዲ ሰጊርናዮስ ኣብ ህይወት በፂሕና ኣለና እዩ ተቐዳመይቲ ምስማዕ እያ ኢሉ እምበኣር እምነት ካብ ምስማዕ እዩ ምስማዕ ከዓ ብቓል ክርስቶስ እዩ እምነት ካብ ምስማዕ ከዓ ብቓል ክርስቶስ እዩ ነቲ ቃል ኣምላኽ ከምቲ መንፈስ ቅዱስ ናባና ዝለኣኾ ጌርና ምስማዕ እዩ እግዚኣብሔር ይደግፈና ቃል ኣምላኽ ሕያውን መስለጥን እሞ ካብ ክልተ ዝኣፉ ሰይፊ ዝበልሕ ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም ኣብ ምሕላል ሓሳብን ልቢ ከዓ ዝፈርድ እዩ እቲ ጸብጻብ እንህቦ ከዓ ኣብ ቅድሚ ዓይኑ ኩሉ ጋህ ዝበለን ቁልዕን እምበር ኣብ ቅድሚኡ ዝሕባእ ፍጡር የልቦን እግዚኣብሔር ይደግፈና ስለዚ ነቲ ንሰምዖ ቃል እዚ ቃል ምዃኑ እዚ ቃል እዚ ሕያውን መስለጥን ምዃኑ ካብ ክልተ ኣፉ ሰይፊ ዝበልሕ ምዃኑ ምርዳእ እዩ ተቐዳማይ ክንሰምዖ ማለት እዩ እቲ ካልኣይ ክንርድኦ ዘለና ሐዋርያ ቅዱስ ጳውሎስ ንሰብ ኤፌሶን ክብሎም ከሎ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ እዩ ብሓደ ዘለና ኣብቲ ናይ ውሽጢ ሰብ ኢሉ ሐዋርያ ቅዱስ ጳውሎስ ሰብ ኤፌሶን ጠጠው ኢሎም ከምዝና ሕጂ ሰምዕዎ ነይሮም ኢሉ በቲ ብቆመና ስጋ ዘይኮነስ ብቆመና መንፈስ ክሰምዕዎ ክርድእዎ ይደሊ ስለ ዝነበረ ኩሉ ግዜ ጸሎቱ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽላ ኣለኹ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ስር ሰዲድኩምን ተሰሪድኩምን ምስ ኩሎም ቅዱሳን ምግፋሓን ምንውሓን ምዕማቑን ቅሞቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ኩሉ ሳዕ ክሳዕ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ ነቲ ዝሰምዕዎ ቃል መንፈስ ቅዱስ ካሓድሮም እሞ ውሽጫዊ ምርድእ ኣብቲ ናይ ውሽጢ ሰብ ኣብቲ ኣምላኽ ዝጽበዮ ሰብነትና ኣብቲ ጽባሕ ፈሪሱ በስቢሱ ዝተርፍ ዘይኮነስ ኣብቲ ቅድሚ ኣምላኽ ዝቐውም ሰብነትና ብኡ ክርድእዎ ይደሊ ነይሩ እዩ እግዚኣብሔር ይደግፈና እቲ ሳልሳይ ምግባር እዩ ነቲ ዝሰማዕናዮ ብግቡእ ቃል ኣምላኽ ምስ ሰማዕና ብግቡእ ንርድኦ ነቲ ዝተረዳእናዮ ከዓ ክንገብሮ ንፍትን ኢሉ ክንገብሮ ንጅምር ኢሉ እቲ ዘመን ቀረባ እዩ እሞ እቲ ነዚ ቃል ትንቢት ዝዘንብቦን እቶም ዝሰምዕዎን ትዋኡ ተጻሒፉ ዘሎ ዝሕልዎን ብፁዓን እዮም እቲ ዘመን ቀረባ እዩ እቶም ነቲ ቃል ኣምላኽ ዝሰምዕዎ ዘንብብዎ ምስ በለታ ሳልሰይ እንታይ ኢሉ ዝሕልውዎ ዝገብርዎ እዩ ምክንያቱ ጎይታናን መድሓኒናን ኢየሱስ ክርስቶስ ምስማዕ ጥራይ እኹል ከም ዘይኮነ ክገልጽ ከሎ ኣብ ማቴዎስ 7:24 ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብ ይመስል ነቲ ዝሰማዕናዮ ብግብሪ እንድሕር ኣውዒልናዮ ኣብ ቅድሚ ኣምላኽ ብልህታት ለባማት ንኸውን ኢሉ ለባማት ክንከውን ጸጋ መንፈስ ቅዱስ ይደግፈና ኢሉ ታራባዓይትን ናይ መወዳእታን
ምንባር ነቲ ዝገበርናዮ ነቲ ዝጀሚርናዮ ዘለና ምንባር ብህይወት ክንነብረሉ ከለና ምክንያቱ ቃል ኣምላኽ እንታይ ኢሉ ክሳብ መወዳእታ ዝዕገስ ንሱ ብፁዕ ኢሉ ኣብ ማቴዎስ 10:16 ጽዋዓት ብዙሓት እዮም ሕሩያት ገና ሒደት እዮም እሞ ከምኡ ቶም ዳሕሮት ቀዳሞት ክኾኑ ቶም ቀዳሞት ከዓ ዳሕሮት ክኾኑ እዮም እግዚአብሔር ዘስተውዕሉ እምሮ ይሃበና ቅድሚት ነርካ ድሕሪት ካብ ምትራፍ እግዚአብሔር ይሰውረና ድሕሪት ነርና ንቅድሚት ክንመጽኻ እግዚአብሔር ይደግፈና ክልተ ኣብነታት ክንርኢና ካብቶም ቅድሚት ነይሮም ድሕሪት ዝኾኑ ካብቶም ቅድሚት ነይሮም ብቅድምና ዝወድኡ ምርጫና ኸውን ኣብነትና ኸውን ምእንቲ ኢሉ ኣብ ራእይ ዮሃንስ ምዕራፍ 2:1 እንታይ ይብል ናብ መልአኽ ማሕበር ኤፌሶን ጸሓፍ ኢሉ እታ ኣብ የማና ኢዱ 7 ከዋኽብቲ ዝሓዘ ኣብ ማእኸልተን 7 ቀወምቲ ቀንዴል ወርቅን ዝመላለስ ከም ዝብል ኣሎ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክጸሮን ከም ዘይከኣልካ ነቶም ሃዋርያት ኢና ዝብሉ ዘይኮኑ ተዓዚብካዮምሲ ሓሰውቲ ምዃኖም ከም ዝረኸብካዮም እፈልጥ ኣለኹ ትዕግስትኻ ኣሎካ ስለ ስመይልካ እውን ተጻወርካ ኣይሰልከኻን ገናኸ ነታ ቀዳሚት ፍቕርኻ ሓዲካያ ኢኻ እሞ እዚ ረኺበልካ ኣለኹ እግዚአብሔር ዘስተውዕሉ እምሮ ይሃበና ኣምላኽ ዝርስዕ ገፋዒ ኣምላኽ ኣይኮነን ኢሉ ንኩሉ ጽቡቕ ነገር ነጊርዎ ብጣዕሚ ዓብ ጸጋ ዝነበሮ ሰብ ደጊምና እንተርእናዮ ጎይታ ሓደ ብሓደ ይዝገልጸሉ ማለት እዩ እንታይ ኢሉ ዝጅምር ግብርኻን ጻዕርኻን ትዕግስትኻን ኢሉ ነቶም እኩያት ሰባት እውን ክጸሮን ከም ዘይከኣልካ ነቶም ሃዋርያት ኢና ዝብሉ ዘይኮኑ ተዓዚብካዮም ሓሰውቲ ኮይኖም ረኺብካዮም ትዕግስትኻ ኣሎካ ስለ ስመይልካ እውን ተጻወርካ ኣይሰልከኻን ኢሉ ሓደ ዓብ ነገር ግን ኣጥፊ ኢሉ እንታይ ትጽፊእዎ ዘሎ ነታ ቀዳሚት ፍቕርኻ ሓዲካያ ኢኻ እሞ እዚ ረኺበልካ ኣሎ ምክንያቱ ብዘይ ፍቕሪ ኣምላኽ ዝስራሕ ኩሉ ስራሕ ብላሽማ ኣብዚ ኩሉ ጸጋ በፂሑ እቲ ኣብ ልቡ ሃልሃል ዝብል ነበረ ፍቕሪ ኣምላኽ ግን ቅሂሙ ጠፊኡ ነይሩ ካብኡ ሰውረና ስለዚ ተነሳሕ እዩ ዝብሎ እንደዘይ ተነሲሕካ ግን ካብቲ ቀንዲልካ ክድርብየካ እዩ እግዚአብሔር ዘስተውዕሉ እምሮ ይሃበና ስለዚ ይነብረሉ ነይሩ ይገብሮ ነይሩ ትገብሪ ክነብረሉ ግን ኣይከኣለን ክቕጽሎ ግን ኣይከኣለን ካልእ ካብቶም እግዚአብሔር ሞገስ ሂብዎም ካብ መጀመርያ ጀሚሮም ዝወድኡ ዮሴፍ በዓል አርማትያስ ኩሉ ግዜ ቦታትና ቅዳሴ ከኣቱ ከለዉ ዮሴፍ ወኒቆዲሞስ ገነ ዝበለ ኢየሱስ በስንዱናት ኢሎም ዝዝክርዎ እቶም ሰብ ራእይ ኣብ ጸበባ ኣብ ረህዋ ኣብ ጽጋብ ኣብ ጥሜት ኣብ ሽመት ኣብ ስዕረት ዘይልወጥ ዕላማ ስለ ዘለዎም ኣብ ዕላማ ኩሉ ግዜ ጀሚሮም ውድኡ እዩ ስለዚ እንሆ ዮሴፍ ዝስሙ መኻሪ በዓል አርማትያስ ኣብ ከተማ ይሁዳ ሕያዋይን ጻድቕን ሰብኣይ ነበረ እዩ ንሱ ንመንግስቲ ኣምላኽ ዳ ይጽበ ነበረ እምበር ኣብቲ ምኽሮምን ግብሮምን ኣይተጸንበረን ንመንግስቲ ኣምላኽ ይጽበ ስለ ዝነበረ ከዓ ኩሎም ሃዋርያት ክሃድሙ ከለዉ ዓርቢ ምሸት ኣብ ቅድሚ ጲላጦስ ቀሪቦ ስጋ ጎይታይ ክቐብር ሬሳ ጎይታይ ሃበኒ ኢሉ ካብ መስቀል ኣውሪዱ ዝገነዘ ዓብይ ናይ ኣምላኽ ሰብ እዩ ክብሪ ንዝኽርስሙ ይኹን ስለዚ ኣምላኽ ሎሚ ቤተ ክርስቲያን ሎሚ እቲ ቀጥታዊ ዝኾነ መልእኽቲ ናይ ቤተ ክርስቲያን እንታይ እዩ ዲያቆናትና አንቢቦም እዮም ምትርጓሙ ናይ ኣድልዮኒ ጥራይ ንባብ ከንብብ እየ ማለት እዩ ስለዚ ሓቋቆ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ ኢየሱስ ክርስቶስ ትረኽብዎ ጸጋ ተስፋ ግበሩ ሓደ መዓልቲ ናብ ጎይታ ክንገዕዝ ኢና ኩሉ ግዜ ሓሳብና ከዓ ናብቲ ናብ ጎይታ ምስ ገዓዝና ንረኽቦ ኣኽሊል ክብሪ ኣኽሊል እምነት ኣኽሊል ጽድቂ ክኸውን እዩ ከም እዙዛት ውሉድ እምበር ከብቲ ብዘበን ድቁርና ከለኹም ዝገበርክሞ ናይ ቀደም ትምኒት ኣይትግበሩ ኣሕዛብ እዮም ነይሮም ካብ ኣሕዛብ ብወንጌል ተጸዊዖም መጺኦም ኣነ ቅዱስ እዮም እሞ ንስኻትኩም ከዓ ቅዱሳን ኩኑለይ ዝብል ከም ጽሑፍ እቲ ዝጸዋዓኩም ቅዱስ እዩ እሞ ንስኻትኩም ከዓ ብኩሉ ንብረትኩም ቅዱሳን ኩኑ እዚ ሰሙን እዚ ቅድስቲ ሰሙን እዩ ዝበሃል ማለት እዩ ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም ትጽውዑ ካብኮንኩምሲ ኣብ ዘበን ግሽነትኩም ብፍርሓት ኣምላኽ ነበሩ እዩ
ስለዚህ ነዝን ክነብረሉ ይዝድግፈና ተቀዳሚቲ مسمع تخلعيتي نايتن سمع نجار مردا كابيز مسزلو قال أملاخ ديو مس أملاخ قال أملاخ زصارر ديو تخلعيتي نايتن سمع نجار مردا تسال سيتخا نايتن سمعنايو أب جبري معال محلاو ترى بعيتن موداتان كا أب تزجمرنايو سموداتا مسنع أمو زابير زستوعلو أمرها بنا نتي بمجهاد يسوع كريستوس ترهبوا تسفى ملو تسفى غوري أبزي زدلينا زبرة كوس خلكم يلنا لما سمعنا خنجبر قرنا خنصدق نايك زابير كدوس فقادي هنا لنا نقال زابير بهدأت سنيلكم سلسمعهم أبتجبروا وصلت كل زابير اسمعهم سلقالات زابير استمسكنا يهون سجى ويتانان بدحينا يسوع كريستوسن فقرا أملاخن حبرت منفس كدوسن أبصر هاسيون أبلع القدسان أبوتاتنا هاريات كم زورده حجونا أبلع لين أبلع لهلهم عسفن دربن كونيرد سلقالاتو بزاهير استمسكنا يهون هاي كم يحضركم يا بير أملاخنا تمسكنا يهون أبونا قال هو يسمع لنا سمعنا المقبار نمن بارك يبقى عنا بحيل أملاخ مبر بحيلنا نهو لا يكونن ندحر لمينا يخا السفق الدنيا حق زنا تاجني دلي ما هو واحد دلي حق زني رداني ندحر دي طريقها رديت يلن يا بير أملاخنا تملكنا دم نزمر زمروا ونخبر أملاخ أبيتو وترو ناي هيوتهم ملو كزمروا لي برهم أبيك أشي حساس كتبلو خم درفركم ارداني جن جيش الله نتم زيراهم نقدر تلام جيش مالو بسلامي مصونا سبحان الله سيو قال أيترسعوا عزولنا الله لهم زمان مهران لو من تأتي الله أي صوم ناي نبيات صوم ناي تحساس ناي حساس صوم ناي سنة ناي زسانة تبال حقيقة علمنا قلنا أملاح طعم ديو تقمتي له لومي صوم كي يبلون تاكلينهم healthy food بلوه أثناء صوم حقيقة هو أملاحنا داري بتعنا خلنا بريس دليلنا بتعنا نبرب لنا لموني مثل ما نسنينا لمن بزح مكر لنا بكفرنا مد ذابير لمننا صيمنا خمتي بسرات لدته دسمعنا ناي كل حطنا بسرات نسمع الله يقبل لنا قبل أملاح تمسكنا يهون حاولنا برهان الماء ما برهيت هلو تهوني حفريتان خم بيك شو خوينا قبر الكلام كم يسولوه بسم الله وولد ومنفس قدوس أحد أملاك آمين أملاك زفكركم نجزابير بيتسب كميك أنيكم كمير فيدكم كمير لكم حاليون عاقبون أبزبوتها زعكبن أملاك استمسكن يكون بمراخب بزهان كاب ملو عالم مسانا زاد لهم ناي كلها سلام تاي يبصحكم أبو عشي خمت زبالو أب مقشو بسلام نخملس ناي كلها صلوت أملاخ يسمع لما عالتي سبت عام بزحي زادلو ما كاينو بزحات هادلو أمو نمجمر تاكزين بيت خريستيان نازمت أخوم أقايش انت دعاليكم كل خاتكم انكو عبد حان مساكم بزعبات نبيات كوبي اشتزاري فولو مو تقان برختن نرخبر لصوم يقبر لنا تيزي ناي نيويورك نخدو مقشاسي
بمتص زلو عربي سمني مثلا بشدش تخوني مالتيو صبو حساب نديو حاونا بيتروس يمسيوا أقدم بيلنا انتخدنا أو خينا دقشنا أو حاديرنا انتبلنا يتبعيلو نيرو كن نتزاربا خلو ميستو سلزقبركو completely خلو سب confused يخوين زلو حجي ناي سلاسة أرشي موتيل دو هوتيل دو كله ناتي جيجايو حجي كل نجار تريفيو أب هوتيل أب موتيل عين خيدنا خمتانا كدبنا عرب مشت كابز تبقيسنا خن كيدنا أو وعلنا تملشنا دمان مس إتينا عمز خفلنا يو 55 قرشي ينيرو خمون حج كون تسفى نقبر اندحير أقدم بالكم كدك ساعة داليا مدك أس أبز قريبنا لنا ساعة 6 شعات مسامو دك ساعة حادة خلت نتساكن دكاس زي تداليا علال تداليا دما أب روم 226 قريبنا لكنا لنا انتهي دا اتي نهوتيل خنط فويلنا زي حسبنا يو 3-4-5 قرشي اسو دما نبو خون تسفى نقبر أمو أوه تجار داوي لخي تحكوش كنت خالد السولكي كم ودي خلكن بقى هجي أوتوبوس عربي داخن كيد عربي خيدنا قدامنا مع التوعيلنا نابزخن ملسينا نيويورك سيتي زير أخوم ريخوم ما زيت فلتو سبات انت رأليكم انت خدكم تصبقوا دما مغنياتهم حاونا بلور مانهاتن غيرو تايم سكوير أبصحو يملس الناس لزخونة عد خطري تخلويهم مالتيو كلاي أبزي حفتنا ليدي أنت بتشخان قرر الليلة انتهي تبالكوا ناي تمكت سيرتيفيكيت يكبادلو دقهم أتمكم تداهمكم بجاهم أنا أب أوفيس كاب ساعات 9 ساعات فرق معلتي أب أوفيس علىهم ما مزيهم مسدو تبلالا كمون أبز بيت خريستيان زي تمرعيهم ناي ماريج سيرتيفيكيت زي وسدكم تداهلهم بجاخاتكم كل خاتكم مزيهم سيرتيفيكيت وسدو تبلانا لا لما علتي سدرا بيت أبونا سامويل نفتحات نحفتنا روتا أبو أمالتيوم كمون حاونا سامسون أفورك سبيتو مالتيو أبز مسيوم زلزلو صنعاتي هافكم نختبلو أب قدميت منبر قريبنا لنا كمون ناي عامت فتحات نحفتنا نفسي هير سلاماوي تسفاي سدرابيت مغفلتي إخلاماي قريبو معدلو أمو تقدم انتهينا نقبرنا حد خلت سبات حد خلت 3 دران تدعى اليوم سي فرقوم نساقام فرقوم نيمانينا نكفروم نيرنا مغناتو زم أبزعاتي بزوح استغمت ناسي فرنجي دينا حبشا دينا تايم خاننا يفلتني حجسي تناديتات نو حزن نديو بسدرايت كلهم بحنسا كوفي ولو سلتاباله مغنياتهم انتي اخلاماين خنفسي سويز حيش سلازبالونا كلهم سدرابيت او قربنا لنا مالتي حجي تم كالوت سدرابيت ناي ودنا نفسير نيثان سقاريو سدرابيت كلهم مصيمكم مالو زمالت ناي حواتنا محارين داويتن مالتيو توم سدراز مصاخم كلخاتكم حجي بتصقام وكن 4 طربيزا غيرنا لنا او كلخاتكم حنسا كفلو تخلى معي تقربوا له ما زود حنكم هجي بناي نيويورك تسامي عنادينا
ሆቴል የለን ሞቴል የለን ምሕዳር የለን ዓርብ ምሸት ኣብ ዝመፁ ካብኡ ኸይድና ውዒልና ክንመለስ ኢና ኦኬ ኣነ ኣብዚ ቤተ ክርስቲያንና ብዙሕ ተኣምር እንዲ ዝግበር ከምዚ ናይ ሞርጌጅ ሪዳክሽን ኮሚቴ ዝሰርሖ ስራሕሲ ናይ ብሓቂ ሕጎሰኒ የለን ሕጂሲ እምበር እዚ ፀሓፍኮስ ከተንብቦ ትኽእል ዲኻ ኢሉ ሂቡኒ ማለት እዩ ሙሉጌታ ኣነ ደኣ ናተይ ኣፅሓፋ ይኸፍእ ናተይ ከንብብ ተኽእለስ ናትካውን ከንብቦ ይኽእል የለዮ ማለት እዩ ሕጂ ምልእቲ ደብዳቤ ሂቡኒ ሓገዝ መኽፈልቲ ዕዳ ቤተ ክርስቲያን ሓደ ወዲ መድሃኒ ዓለም $10,000 ብህያብ ሂቡሎ ኣነ ልቃሕ ይመስሉኒ ነይሩ ተንበብኩ ግን ልቃሕ ዝብል ነገር የለን ኖ ልቃሕ ኣይኮነን ህያብ ሂቡ ዘሎ ኢሉኒ ተመስገን ሓገዝ መኽፈሊ ዕዳ ቤተ ክርስቲያን ኢሎም ሓደ ስድራ ኣብ ዝሓለፈ ሰሙን 500 ሂቦም ኣብ ዝሓለፈ ሰሙን ከምኡውን ካልኦት ደቂ መድሃኒ ዓለም ሓደ ሓውና 300 ሓደ ስድራ 200 ሓንቲ ደ 80 ሓደ ስድራ 500 ሓደ ስድራ 600 ብጠቕላላ 12,180 ተቐቢልና ኣለና ኢሉኒ ሎሚ ድማ ሓንቲ ሓፍትና ተማፃባዒት ዝነበረት መብፅዓ 100 ወርሒ ካብ 2 ዓመት ናብ 3 ዓመት ክኸውን ተወሳኺ 12 ወርሒ መብፅዓ ሂባትና ሓደ ሓዊ ወዲ መድሃኒ ዓለም ንሓገዝ መኽፈል ቤተ ክርስቲያን ሞርጌጅ ሎም መዓልቲ 1,000 ሂቡ ኣምላኽ ይሃብ ተኣምራት እዩ ኣብ ፖስታ ዝፀንሐ ሓደ ዕሽር 50 ንመድሃኒ ዓለም ዕሽር ክብር ምስጋና ዝማሬን እግዚኣብሔር ይኹን ኣሜን ኣብ ፖስታ ዝፀንሐ ድማ 100 ሞባእ ሓደ ሓውና ድማ ነቲ ሰናይ ዝገበረልና ንመድሃኒ ዓለም ምስጋና ኢሉ 200 ሓንቲ ሓፍትና ናይ መብፅዓ ኢላ ናይ ቤተ ክርስቲያን ዕጣን ኣምፅያ ኣላ ሓንቲ ደ ንዓዲ ይኸይድ ስለ ዘለኹ ብፀሎት ዘክሩኒ ኢለን 10 ሞባእ ሂበን ኣለዋ እግዚኣብሔር ኣምላኽ ጸሎተይ ሰሚዑ ስለ ዝመለሰለይ ክብርን ምስጋናን ንዑ ይኹን ኣሜን ናይ መብፅዓ ኢለን 100 ተቐቢልና ኣለና እዚ ጽሓፍ ወደ ክንደይ ጽብቕ ናይ ብሓቂ ኦኬ ሓደ 4 ኣሕዋትናዮም ናይ ኣባልነት ኢሎም 300 450 630 400 ሂቦም ኣለው ሓደ ስድራ ናይ ድማ ናይ ፍትሓት ናይ ክንፈ ገብርኤል ኢሎም ናይ መኽፈልቲ 200 ከምኡ ድማ ናይ ፍትሓት ኢሎም 200 ብጠቕላላ 400 ሂቦም ኣለው ሓደ ስድራ ሎሚ ዘፍትሑ ድማ 700 ናይ ፍትሓት ኢሎም ሂቦም ኣለው ሓንቲ ደ ንቤተ ክርስቲያን ዕጣን ሞባ ኣምፅየና ኣለዋ ይቐኒልና ዝሓለፈ ሰሙን ካብ ዘፍትሑ ሓደ ስድራ ናይ መኽፈልቲ ኢሎም 350 ሂቦም ተቐቢልና ኣለና እሞ እዚ ወድሓንኩም ኣይረሳዕኩም ክኸውን ተስፋ ገብር እሞ ብሰላም ነንገዛና ይምለሰና ድሓን ቀንዩ ትረሳዕኩ ነገር ተሎ ይዝርኢ ዘለኹ ኦኬ ጽበሞ
اوكي مو دحن وعلو بلو حراي نصلت حف نبل እግዚአብሔር አምላክ ነቶም ነብሶም ይምሓር እናበልና ክንፈትሖም ዘርፈድናኻ እግዚአብሔር አምላክ አባቕፉ ይቀበሎም ንሓዙናን መፀናንዕ መንፈስ يسدد نعنا دما كما حلفت مخانا زستوعل يأمر يهبنا أب كل نزلنا نزمت سمون بسلام عقي بخانا بزغ دسبوتو يقابا أنك جابير أملاخنا عدنو عرستيكمو كرما እግዚአብሔር አምላክነ በደገብሩካ ከመ ይባረክ አሜን። እግዚአብሔር ይባርከን ወይስሃልህን ኦ ጌታ ህዝብኻ ድሕን ርስትኻ ወንባርኽ ኦ ጌታ ህዝብኻ ድሕን ርስትኻ ወንባርኽ ኦ ጌታ ህዝብኻ ድሕን ርስትኻ ወንባርኽ ክሳብ ንዘለኣለም ጓስዮም ልዕላ ብሎምን ብኹር ደም ሓደ ወድኻ ጌታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝቢ ንፁህ ዝኸበን መዕቀቦት ከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበልዓኹም ክብር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፀባወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋ ሓትምቲ مزحالة في محاركم مزمت خيحالهم أفن منفس قدوس كم عسر حتيات يفتحكم زيوم حرنا كرسوس دبل عسر تقولت زيوم حرنا كرسوس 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 مزحالة في محاركم مزمت خيحالهم بأفن منفس قدوس كم عسر حتيات يفتحكم بنتك زتنا مريم محرنا كرسوس تبع العصر تقولت بنتك زتنا مريم محرنا كرسوس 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 እግዚአብሔር ያህሉ مثل كلكم مثل منفسك آمين እግዚአብሔር ንባሮቱ ይባርከና ዝተቀበልና ይወስጉን ደሞ ንሕድገት ሓጢያት ይኹነና ካብ ኩሉ መግባራት ሓቀና ናኩን كم بربرخت نبغى قدسيت كأقولنا نسبلنا كاب كله مبارك حقنا ناب كل مبارك سناي كاسمبرنا قدوس سكون كبر دومن ذهبنا برغيو سجانا ساينا وتركبنا بايلا نسكلو ليسوس كريستوس جاك اكزيونا كت نسيانا سجا زي منفس قدوس متاونا أنا أبز قدوس بوتاخا بسلام زجبر كاغويتا لنا بيتنا دما متاونا بسلام جبرلنا أبز قدوس بوتاخا تجابينا حتنا تملسلنا مكرانا تعليلنا حمامنا تفوزنا حتياتنا تحدقلنا خنكيد دما فقال كاي موجيتا خمخنا لنا نلمنا كلنا تراينا يتسددنا كتوت እግዚአብሔር አምላክና ከይለመናካ ዘድልየና ፈሊጥካ ትብ አምላኽ ይኻሞ نحنا سواينا بكلمنا زل زين فلت نسخاك كلنا تنانا تمرمر يخمو وقيتا تزدلينا خطبنا نلمنا كلنا زتقمنا مستوعلك عدلنا زلالما واملاخ كمتين حزبها اسرائيل سلما كبارنتنا بحارنت كم مكرانا برهوا امدر بدا مغب سيساين ماين زخن كايوم صبب بحر ز ساغر كايوم ملاخ تخاليق كحجون ملاخ كلاخلنامو كم مكرانا خنا قفنا ابزوريانا ختصفرم እግዚአብሔር አምላክና
نحن دما مستوعالك كتبنا نلمنك لنا نابخا زطمتها يعنتي قالك هذا سمع يزان ناي منفس قبرت مبر سمعت تراي كاين خون كاي تحدقنا قدس እግዚአብሔር አምላክና ንኩሎም ተንባረትካ ናቤትካ ሒዞሞን ዝመጹ ማውድ ሰደድዎን መባእኻ ብዙሕን ውሕድን ሕቡእን ጎድን ኣብቲ ዘይሓልፍ መዝገብካ صحافلهم او غيتا تدليو ግን ንዓና ኢኻ እሞ መጀመርያ ንሕና ህይወትና ከነግዛልካ ኣብትና ይዘላለም መዝገብ ምሳኻ ክንከውን እሞ ቃልካ ሰሚዕና ክንገብር ከለና ካብ ሞት ናብ ህይወት ከም እንሳገር ነጊርካና ኢኻ እሞ ነዚ ጥራይ ከነቋመፅ مستوعالك عدلنا قدس እግዚአብሔር አምላክና ነቶም ዝሓለፉ አባታትና ናዲታትና ናሕዋትና ናሓትና ምባረትካ ነብሱ ባሮትካ ولد ሃይማኖት ሳሙኤል ወልደ ዮሐንስ ክንፈ ገብርኤል ወለተ ሚካኤል ሳሙኤል ነብሱ ኩሎም ሰማዕታት ገነት መንግስተ ሰማይ ዓርፈልና ቅዱስ እግዚአብሔር አምላክና ነቶም ዝሓዘኑ መጻናንዑ ንፈስካ ስለደሎም ኦ ጎይታ نزحمهم ودما وعنا يوم زي وعنا يوم نبذ زلوا سقاي كلهم تفلت نسخة خامو حجون وقيتا بتصير قدوس سمكا سلة محارب هاري خايل كام حرات كختور دلهم نلمنا كالنا قدوس እግዚአብሔር አምላክና ልብ ዝጨከኑ አርሃረ ልብ መራሕትና ኩሎም ከተራህሮም ናብ ሰላም ናብ ዕብየት ናብ ፍቅሪ ናብ ስኒት ክመርሑና ንልምና ካለና ግደባ ግድባ ጊዕኻ ክትገብር ደሃየን ክትገብር ሕጂውን ملاك ملاك تحمرت لأخلنا كم تنهار يا زمار كيم صلوت أب سمايات تنبر أبونا نبلنا سواك لنا أب سمايات تنبر أبونا سمكاي كدس من قصقات مسا فاركا خمسة أب سماي كم دم مدري يخون عائلة جيرانا لو مهابنا نحن نزود لنا بدلهم كم تحدقنا لهم بدلنا بسنا حدقلنا كاب كفار حنا ننبر فتنا يتتونا من قصتين حايلن كبر نزل عالمنا تكاي مؤمن وعدينا قدس انجل مريم بدا قدس جبريل ملاك سلام لك له بحلنا خد انجلي خي بس قاعد انجلي خي عدك እግዚአብሔር ጎይታ ሰራዊ ሰላም ለክ ለኹ ንስኻ ወነሰበረኽቲ ኺ ፍረማፀንኩም ብሩኽዩ ኦ ምልዕተ ጸጋ እግዚአብሔር መሳኺዩ ኦ ፈስት ደስ ይበልኪ ኃጢአትና ንኻድገልና ናፍት ወድ ኢየሱስ ክርስቶስ ምንታና ምሕረት ለምንልና አሜን راي ابز زلنا يحنساب كيف نبلمو ابي قشي دما نابزم دقنا خمهر كيد سلازلو انا بين امو قسي لخساق فانوكم انتي ابز لكم ما خف ولا غاي تساقم كلتف الى خنازقلكم انتي راي قال እግዚአብሔር መተነ ደሳታ ረቀም ታቀነ ታቀርበው ለመላእክት